ሆሳዕና ለወልደ ዳዊት ሆሳዕና ለወልደ ዳዊት ለወልደ ዳዊት ለወልደ ዳዊት ለወልደ ዳዊት ለወልደ ዳዊት ሆሳዕና ለወልደ ዳዊት ለወልደ ዳዊት ለወልደ ዳዊት ለወልደ ዳዊት ሆሳዕና ሆሳዕና ለወልደ ዳዊት ሆሳዕና ለወልደ ዳዊት ለወልደ ዳዊት ለወልደ ዳዊት ለወልደ ዳዊት ለወልደ ዳዊት ሆሳዕና ለወልደ ዳዊት ለወልደ ዳዊት ለወልደ ዳዊት ለወልደ ዳዊት ሆሳዕና አብርሃም ነሣ አብርሃም ነሣ አብርሃም ነሣ አብርሃም ነሣ አይጹቀ በቀትር አብርሃም ነሣ አይጹቀ በቀትር አብርሃም ነሣ አይጹቀ በቀትር አብርሃም ነሣ አይጹቀ በቀትር አብርሃም ነሣ በትፍስሕት ወበሐሤት በትፍስሕት ወበሐሤት ይህቦሙ ኃይለ ወሥልጣነ ይህቦሙ ኃይለ ወሥልጣነ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትናን ባህግናን እዩ ንኹሎም ኣመንቲ ክርስትና እንኳዓን ኣብዚ ክቡር በዓለ ሆሳዕና ኣብፅሓኩም በዓለ ሆሳዕና መድሃኒና ኢየሱስ ክርስቶስ ኣብዚ ምድሪ ከሎ እታ እንኮ ዝኸበረላ መዓልቲ ዝለዓለ ክብሪ ዝተዋህበቶ ሰትና እናነስነሱ ሆሳዕና ወዲ ዳዊት እናበሉ ዝተቐበልዎ ንክብሪ መድሃኒና ኢየሱስ ክርስቶስ እታ ዝዓበየት ኣብ መሬት ዝረኸባ ፀጋ ዝረኸባ ክብሪ እንተላ ንዑ ዘንፀባርቕ ኣውደ ዓመት ስለ ዝኾነ ዓብዪ ኣውደ ዓመት እዩ ዝቐፅል ድማ ሕማማት ስለ ዝኾነ ነዚ ኣውደ ዓመት እዚ ኣብ እምነት ክርስትና ዓብ ትርጉም ዘለዎ እዩ ስለዚ ንኩልኩም ህዝቢ ኤርትራ እንኳ ኣብዚ በዓል እዚ ኣብቅዓኩም ክብለኩም ይደሊ ነዚ ደስ ተብል መዝሙር ብኡ ብምኽፋተይ ድማ ደስ ይብለኒ ማለት ናይ ብሓቂ ደስ ይብለኒ መዝሙር እውን ስለ ዝኾነት ደጊመ እንኳን ኣብዚ ብቅዓና ሓጎስ ብሓጎስ ግን ነዚያ ኻ ክውስኸልኩም Oj, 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 oj. Efter vidare för Paulus Abraham. Och här är Paulus Abraham. Men vilken räddning man får returen igen. Karlsson, här kommer Paulus Abraham igen. Han har Majed med sig längst fram. Här finns också Naib Besara. Här är Naib Besara. Tillbaka till Paulus Abraham. Och det är 2 mål. Som får bollen här. Kan skjuta på nytt. Här är Naib Besara. Han spelar vidare för Paulus Abraham. Och det är 3 mål. Hattrick från Paulus Abraham. När han var utökar. ትሪዎ ፀናሕኩም ኤርትራዊ ተፃወታይ ጳውሎስ አብርሃም እዩ ሃትሪክ 3 ጎል ኣብ ሓደ ፀወታ ብምእታው ኣዝዩ ኣደናቂ ፀወታን ውፅኢትን ዘመዝገበ እዩ ስለዚ ጳውሎስ ነተባይ ካብ ሕጂ ተላለይዎ ኣባል ናይ ሃገራዊ ጋንታ ምዃኑ ይተርፎን እዩ ኣትስ ቨሪ ቢዩቲፉል ናይ ብሓቂ ሃገራዊ ጋንታና ዓበይቲ ስታርስ እዮም ዝመፅዋ ዘለው ኩርዓትናን ሓጎስናን ወሰን የብሉን ኣብ ድሕሪት ብዛዕባ እዚ ክዛረብ ክፍትን እየ መጀመርያ ግን በቲ ናይ ሎሚ ዕለታዊ ዜና ክንጅምር ክንፍትን ኢና ብዙሕ ነገር ይፍፀም ስለ ዘሎ መጀመርያ ነቲ ፅቡቕ ዜና ኣብ ቅድሚት ከምፃልኩም ስለ ዝደለኹ እምበር there's so many things happening around the world ነዚ ኩነታት ድማ ብኩሉ ሓደ ብሓደ እናረኣናዮ ክንከይድ ኢና መጀመርያ በዚ ክንጅምር let's go Tawheed Asadi in Tehran live for us from the Iranian capital. Tawheed, so Iranian state television seems to have released these new images of the aircraft or aircrafts. What do we know exactly? Well, actually, the footages are coming after the initial report that came out from the Iranian side about the downing of a C-130 as well as 2 Black Hawks. This is the claim that Iranians put forth and later
እዚ ትሪእዎ ዘለኹም ኣሜሪካ ነቲ ኣብ ትሕቲ ኣብ መሬት ኢራን ወሪዱ ዝነበረ ዝበልዎ ፓይሎት ናቶም ወይ ከዓ ኤርማን ናቶም ምስ ኣድሓንዎ ኢራን ዝሰደድ ዘውፅአቶ መልእኽቲ ኢና ንርኢ ዘለና I mean this is very very serious right now ትሪእዎ ዘለኹም ዕንወት ዶናልድ ትራምፕ ከም ሓደ ዓብይ ዓወት ደመስገበ ገይሩ ዝዛረቦ ዘሎ ኣብ ባይታ ድማ ነዚ ገዲፎም ከም ዝወፁ ዝንገር ዘሎ ክሳራታት ናይ ኣሜሪካ ወሰን የብሉን ዝበሃል ዘሎ ንሓደ ፓይሎት እንታይ ክብሉ ጀሚሮም ኣሎ መስለኩም ንሓደ ፓይሎት ዋጋ ናይ ሓደ ሰብ እዚ ወታደራዊ ፓይለት እታ ነፋሪት ምስ ሃረመት ሓደ ፓይለት ቀልጢፉ ከትሕንዎ ከለዉ እቲ ካልኣይ ሓጋዝ ናቱ ግን ነዊሕ እዋን ኣብ ኢራን ስለ ዝፀንሐ ንዕዑ ከትሕኑ ኢሎም ዝኸድዎ ዝኸፈልዎ ዋጋ ኣዝዩ ገጅፍ ዋጋ ከም ዝኾነ ዝንገር ዘሎ ምናልባት ብሂወት ናይ ሰብ ዝኾነ ይኹን ዋጋ ክትልክዖ ይትኽእልኒ ኢኻ ንኢራን ግን ነቲ ሓደ ሰብ ቀቲሎም ወይ እቲ ሓደ ሰብ እንተዝመውት እንታይ ጥቕሚ ነይርዎ ካብኡ ንላዕሊ ብቐሊሉ ክሃርምዎ ዝኽእሉ ዓበይቲ ዓወታት ንኽረኽቡ ዕድል ፈጢሩሎም እዩ ዝበሃል ዘሎ መንግስቲ ኢራን ድማ ኤግዛክትሊ የስ ሰብ ኣድሒንኩም ኣለኹም ኢትስ ኦኬ ሓደ ፓይሎት ኣብዚ ሒዝናዮም ከይዱ ንዓና ሓደ እዩ እቲ ንዕዑ ክትብሉ ዝገደፍኩሞ ነገር ግን ንዓና ዓብይ ሞራላዊ ዓወት ሎጂስቲካዊ ውድቀት ድማ ንኣሜሪካ እዮም ዝብልዎ ዘለዉ ዶናልድ ትራምፕ ከም ሓደ ዓብ ተኣምር ዝገበረ ነዚ ሕጂ ነዚ ፓይሎት ምዘጥሓኖ ብዙሕ ክፍክር ይጅምር ኣሎ እንታይ ከኽብልዎ ጀሚሮም ኣለዉ ካልኦት ኣሜሪካ እንታይ ስለ ዝገበርካ ከዓ ተሓዊተ ትብል በዓልካ ዝኣተኻዮ ሓዊ ንማንም ጥቕሚ ዘይብሉ ኩናት ከፊትካ ወታደራት ናትና ኣብ ሓደጋ እቲኻ ከምዚ ዝመስል ዕንወትን ክሳራን ኣስዒብካልና ተዓዊተ ኢልካ ክትዛረብከ ኣይተሓፍርን ዲኻ ክብልዎ ጀሚሮም ኣለዉ ስለዚ ዶናልድ ትራምፕ ዝገበረ እንተገበረ ወላ እውን ሂወት እንተጥሓነ ዘምፅኦ ለውጢ የብሉን እምበሽ ኸማን ኢሎም ሕጂ እውን ነዚ ዓብይ ነዚ ናይ መወዳእታ ወታደር ከውፅዎ ከሎ መዓት ክሳራታት ኣጋጢሞም ኣሎ መዓት ሎጂስቲካዊ ሽግራት ፈጢሩሎም ነይሩ ብዙሕ ክሳራታት ገይሮም እዮም ኣጥሒኖሞ ዘለዉ ስለዚ እንታይ ዝበሃል ዘሎ እንተ ተዓወትካ ወዮ እንተ ዘይተዓወትካ ወዮ ንዶናልድ ትራምፕ ብኩሉ ይፀገም ኮይንዎ ዘሎ እዚ ኩናት እዚ ዝገበረ እንተገበረ ናይቲ ፓብሊክ ኦፒኒየን ናይቲ ህዝቢ ኣሜሪካ ድጋፍ ንኽረክብ ፈፂሙ ኣይክእልኒ ዘሎ ብኩሉ መንገዲ ክሳራ ጥራይ ዝመፆ ዘሎ ኢራን ድማ ኤግዛክትሊ ኣበይ ከም ዝሕሞ ፈሊጦም ኣብዘይ ንህዝቢ ኣሜሪካ ኣብዘይ ይርብሕ ኩናት ዝኾነ ይኹን ረብሓ ዘይብሉ ኩናት መፂኻ ክንዲዚ ክሳራ ስለ ዝገደፍካ ተዓዊተ ኢልካ ክትዛረብከ ኣይትሓፍርን ዲኻ እናበሉ ቤላ ገይሮም ክሃርሞ ኢና ንርኢ ዘለና again ከምዚ እውን ትሪእዎ ኣለኹም ኢራን ድማ ነዚ ጉዳይ እዚ እዚ ኩሉ ንገብሮ ዘለና ብናትና ዓቕሚ ዝመፅእ ዘሎ እዩ እናበሉ እዮም ዝመልሱ ዘለዉ During a joint operation between Aerospace, Ground Force, Popular Units, Basij, and Police Command, enemy aircraft were destroyed. ብሓፈሻ እዚ ንሪኦ ዘለና ዋላ እውን እቲ ሚድያ ኣብዛ ኣብ ቅድሚት ከርእየና ከም ፀንሐ ብዙሕ ዋጋ ከም ዝኸፈልሉ ኣሜሪካ ዋላ እኳ ዶናልድ ትራምፕ ናይ ፋሲካ ህያብ ረኺበየ ኢሉ ንህዝቢ ኣሜሪካ ኣብ ጎኑ ጠጠው ንኸብል ዲሞክራት ይኹን ሪፐብሊካን ብሓደ ኮይና ነዚ ነገር እዚ ሰለብሬት ክንገብሮ ኣለና ገለ ክብሎም ይፈቲኑ ጊቭ ኣስ አ ብሬክ ንዓኻ ንድግፈሉ ምክንያት የብልናን እዚ ኩናት እዚ መጀመርያ ዶናልድ ትራምፕ ነዚ ኩናት እዚ ጥራይ ዘይኮነ ዘፍርሆም ዘሎ እዚ ሰብ እዚ ናበይ ገፁ ክኸይድ ይደሊ ከም ዘሎ ድሮ ነጊርዎም ኣሎ ኣሜሪካውያን ድማ እቲ ኣካይዳ ናቱ ሪኦም መስሎ ዘለዉ ነዚ ሰብ እዚ ምድጋፍ ማለት ተወሳኺ ካልእ ሓደጋ ምምፃእ ማለት ይብሉ ኣለዉ ኣብዚ ስምዕዎም ድሓን እንታይ ይብሉ ኣለዉ እዚ ሰብ እዚ ናበይ ገፁ ክኸይድ ከም ዝደሊ the next 48 hours መጠንቀቕታ ይህብ ስለ ዘሎ ነፍሱ ዝኻለ ካልእ ክበት ከም ዘለዎ እዚ ኩናት ተረዲዎም ኣሎ offered since launching the war, in which he said the mission will be accomplished in a couple of weeks, but he repeated the same shifting justifications he's been giving for over a month. He gave no details about the state of negotiations with Iran. And now today, he warned Iran has 48 hours to reopen the Strait of Hormuz or face devastating strikes. Does, sir, the administration have any coherent military objective? ስለዚ ከም ዝብልዎ ዘለዉ ኣብ ድሮ ናይ ፋሲካ ማለት እዩ ነዚ ፅሑፍ ፅሒፉ ናይ እቲ 10 መዓልቲ ሂበኩም ዝነበርኩ ወሽመጥ ሕርሙዝ ንኽትከፍትዎ 48 ሰዓት እዩ ተሪፍኩም ዘሎ ይብላ ኣሎ ድሮ 24 ሰዓት ተንስየን ኣለዋ ስለዚ መፅየ እቲ ጋሃር ነብሳት ወይ እውን ሓዊ ክተፈኣልኩም እየ ክብል ፀኒሑ ድማ ግምጥል ኢሉ ክብሪ ንኣምላኽ ኢሉ ድማ ዝምልስ ሕፍረት ዘይብሉ ስክፍታ ዘይብሉ መራሒ ኢሎም ኣለዉ ግን እንታይ ክገብር ይኽእል እንታይ ማለት እዩ The administration have any coherent military objective? Does escalating this conflict make it impossible to have a clear endgame? Or should an endgame have been set in stone before starting this war and stick to it?
That would have been a good idea. It would have been a good idea to pay attention to the military advisors who told them that Iran would likely close the strait. It might have been a good idea to pay attention to the military advisors, like our understanding is Chairman Kane, who said that if we use up all our munitions in a war that bogs us down in the Middle East. እንታይ ይብላሎ ነዚ ወሽመጥ ሕርሙዝ ብምፍርራሕ ክኸፍቶ እንዲ ሓስብ ዘሎ እንታይ ከይብልዎ ኣሎ መሲልኩም ስትራቴጂ ህልዎ ደይላ ተሓተላ እንታይ ስትራቴጂ ክህልዎ ዳ ስትራቴጂ እንተዝህልዎ ነይሩ መጀመሪያ ስትራቴጂ ናይ ኩናት ዘለዎም ጀነራላት ናትዮም ነቶም ጀነራላት መጀመሪያ መስሓተቶም ነዚ ኩናት ዛይ ትግበሮ ምክንያቱ ነዚ ከዓጽወዮም ነዚ ተዓጽዮም ድማ ክንከፍቶ ይንኽልና ምክንያቱ ሎጂስቲካሊ ጂኦግራፊካዊ ሓገዝ ስለ ዘይብልና ንሕና ብመራኽብን ገለም ኮይና ነዚ ክንከፍቶ ይንኽልና ስለዚ ነዚ ከዓጽዎ ስለ ዝኽእሉ መጥቃዕቲ ኣብ ልዕሊ ኢራን ክትጥንቀቕ ኣለካ ኢሎም ንዓመታት ይመኽርዎ ነይሮም ቅድሚ እዚ ኩናት ድማ በርቲዖም መኺሮም እዮም ንዖም ረጊፁ ስለ ዝኣተዋ ሕጂ ዝብሎ ዘሎ ተሃዲድን ፈኸራን መይ ብክድብድብ ይኽእል ኸውን ክውስኽ ይኽእል ኸውን እምበር ነዚ ቦታ እዚ ብሓይሊ ክኸፍቶ ዓቕሚ የብሉን ዝኾነ ነገር ተገበረ ድማ ክሰልጦ ይክእልን እዮም ዝብሉ ዘለዉ ኣሜሪካዊ ዝብሎ ዘሎ ኣባል ናይ ባይቶ ናይ ኣሜሪካ ማለት እዩ እንታይ ዘርእየካ እዚ ዶናልድ ትራምፕ ጠቕላላ ድጋፍ ናይ ህዝቢ ክረክብ ኣመና ከቢድዎ ኣሎ ኣብ ልዕሊኡ ክሳራታት ናይቲ ኩናት እናበዝሐ እናበርትዐ ናብ ዝኸደሉ ዘሎ ናብትን ተበለ መዋፅኦ ዝበሃል ዘይብሉ ሽግር እዩ ዝረክብ ዘሎ እቲ ክሳራታት ጎሊሑ ይረአ ኣሎ ካብ ሓደ ቦታ ናብ ሓደ ቦታ ቀጻሊ ከምዚ ዓይነት ዕንወት ናቱ ውድቀት ናቱ ሰራዊት ናቱ በይዛት ናይ ኣሜሪካ ከም ዝኾይኑ ሕጂ ድማ ብኣካል ሎጂስቲካዊ ዓቕምናታ ነፈርትናታ ንኸተፍርዮም ኣብዚ እዋን እዚ ከቢድ ዝኾኑ ወታደራውያን ኣፅዋራት ከምዚ ኢሎም ዓንዮም ይረኣዩ ኣለዉ ብከምዚ ድማ እዚ ሕጂ ኣጋጢሙ ዘሎ ንኣብነት ኢራን ዓቕማ ተረሚሲ ወላ ሓንቲ የብላ እናበላ ኣብ ዝፍክረሉ ዝነበረ እዩ እንታይ ወረደ ዳ ክንዲዚ ዓይነት ክሳራ ኣብ ሓፂር ግዜ ከጋጥመና ዝኸኣለ ኢራን ድማ ነቲ ዘረባ ብዘረባ ዘይኮነ ብተግባር ብጭብጢ ብኤቪደንስ እናርኣየት ናብቲ ሚድያ ዓለም እናቕረበት ንዶናልድ ትራምፕ መመሊሱ ኣብ መዋጥር ከም ዝኣቱን ደገፍ ናይ ህዝቢ ከም ዝኸስርን እያ ትገብሮ ዘላ and this is very very interesting situation ማለት እዩ ናው ሕጂ ካብዚ ንሪኦ ዘለና ብዙሓት ሰባት እንታይ መገመትና መስለኩም ዶናልድ ትራምፕ ካብቲ ኩናት ትወፅዩ ካልእ መንገዲ ክቕይረሉ ዝኽእል መንገዲ ወይ እውን ካልእ መንገዲ ንክቕይር ይግደድ ይኸውን ኢልና ተስፋ ንገብር ነርና ነው ዶናልድ ትራምፕ ንዝሰፍሐ ኩናት ንዝመፅእ ዘሎ ዓመት ድማ ዝገደደ ኩናት ክገብር ከም ዝኽእል ዘርኢ ሓበሬታ ይወፅዩ ዘሎ ኣብዚ ስምዕዎ ሕጂ ዶናልድ ትራምፕ እንታይ ክገብር ከም ዘሊ ንዓመታ ባጀት ናቱ ንኮንግረስ ሓቲትዎ ዘሎ ስምዑ Trump online before quickly deleting it. Now, I want to note before we play it that the White House press secretary Caroline Leavitt said that the left-wing media has been dishonestly taking Trump's comments in this video out of context. Let's listen. We can't take care of daycare. We're a big country. We have 50 states. We have all these other people. We're fighting wars. We can't take care of daycare. It's not possible for us to take care of daycare. Medicaid, Medicare, all these individual things. We have to take care of one thing, military protection. So yesterday, the White House was adamant that those comments were taken out of context. I'm not quite sure what context would help here. ሕጂ እንታይ እዮም ዝብሉ ዘለዉ እቲ ዋይት ሃውስ ዝበሃል ናይ ኣሜሪካ ሲ እንታይ ክብል ጀሚሩ ኣሎ ናይ ዶናልድ ትራምፕ ዘረባሲ ዴሞክራትስ ትዊስት ገይሮም ብጌጋ መንገዲ ዘይበሎ ንሱ ወይ እውን ኮንቴክስት ናቱ ካብቲ ሓሳብ ወፃኢ ሸር ይገብርዎ ኣለዉ ኢሎም እንታይ ያሳ ድማ እዛ ዘረባ እዚኣ ኢለኩም ያነ ፖለቲካል ክሪየር ናቱ ጥራይ ዘይኮነስ ነቶም ዴሞክራትስ ነቶም ሪፓብሊካን በዚያ ዘረባ እዚኣ ገይሩ ክድምስሶም ምዃኑ and they know already እንታይ ዝብል ዘሎ ኣብዚ ንቻይልድ ኬር ዝኸውን ንሜዲኬር ዝኸውን ንጥዕናኹም ይኹን ንደቅኹም ይኹን ንስድራ ቤትታትኩም ንሕና ግዜ የብልናን ዓቕሚ የብልናን ገንዘብ እውን የብልናን ስለዚ እቶም ፌደራል ስቴትስ ታክስ ወሲኾም እዮም ገለ ገይሮም ባዕሎም ሻሕ ይበሉ እምበር ንሕና ብጀካ ወታደራዊ ኩነታት ካልእ ንክንገብር ግዜ የብልናን ዓቕሚ የብልናን እዩ ዝብል ዘሎ እዛ ዘረባ እዚኣ ድማ ኣይኮነን እቶም ዴሞክራትስ ሪፓብሊካን እቶም ቤዝ ናቱ ማጋ ናቱ ኣንፃሩ ከም ዝትንስእ ገይሮም ኣለዉ እምበር ንሕና ውግእ ንኸይትገብርን ካብ ውግእ ንኸተትሕንን ንኣሜሪካ ኣብ ቁጠባ ጥራይ ንኸተተኩር ናብ ኣሜሪካ ጥራይ ንኸተተኩር ኢልና ኢና ማጋ ብዝብል ደጊፍና ኣብ ዝምፂናካ እምበር ነቶም ኩናት ዝገብሩ እንድሕሪ ክትቅፅለሎም ተትኸውን ነርካ ኣይመምፃእናካን ኢሎሞ ኤግዛክትሊ 180 ዲግሪ ተገምጢልዎም ዘሎ ሓንቲ ኣባይ ፖለቲከኛ ን6 ዓመት ዝደገፈቱ እንታይ ኢላ ፅሒፋ ነይራ እንታይ ኣጋጢሞ እዚ ሰብኣይ እዚ ኢላ ማለት ጥቕስናቱ ናይ ቅድሚ 6-7 ዓመት ዝነበረ እዩ ናብ ማእከላይ ምብራቕ ዝገበርናዮ ትሪልዮናት ክሳራ ሞትን ዕንወትን እቲ ዝዓበየ ጌጋ እዩ ዝኾነ ፖለቲከኛ ናብኡ ገፁ ዝኸይድ ከይትድግፍዎ ኢሉ ፅሒፉ ነይሩ ኣብ ኤክስ ነዚ ስለ ዝበለን ብኣፉን ብፅሑፍን ደጊፍናዮ ናብ ፕሬዚደንትነት ምስ ኣብፃሕናዮ ኮምፕሊት ንዓና ረሲዑ ናብ ብግምጣሉ ዝኸይድ ዘሎ እንታይ ስለ ዝወረደ እዩ ሓደ ገለ ካብቶም ዓበይቲ ፀለውቲ ናይ ኣሜሪካ ንዑ ዝድግፎ ዝነበረ ሎሚ ተስፋ ዝቆረፀ ምቑራፁ ጥራይ ዘይኮነ ከም ዶናልድ ትራምፕ ዓይነት
رسح بوليتيكيا أب أمريكا ترى يفلتني زبل زلو كسمعكم كل تنجر كسمعكم يكسع كندي تي بيز ناتو بدونالد ترامب تقطعون حريقون كم زلو زسمعوا كل يوم كسمعكم زسمعوا لهن. By the way, it's the greatest con in history. I mean, truly, it's the greatest. It's the, and I don't say great in like a good way. It is truly the most successful con in history. It makes Enron look like a guy doing 3-card Monte on the street. Anything that you can remember and identify as a complete and utter scam, this is the greatest con in history. To run as an America first, and you're going to take care of America, and then turn around and go, you know, all of these things, daycare, Medicare, Medicaid, we've nothing to do with that. We're fighting wars. That's what we're here to do. We're here to have a defense budget of $1.5 trillion, and we're here to fight wars. It is the greatest scam in history. You got to hand it to him. And I mean, truly, and not, you know, again, not like. እንታይ ዝብል ዘሎ ኣብ ዓለም ኣብ ታሪክ ከምዚ ዓይነት ሓሳብን መታለልን ፖለቲከኛ ተራይ ይፈልጥን ኢሉ بفتصم كمزة عينت كتالل زغل ما قايلو كاوجن وروجن كتحنا هنا أمريكا يلو حزب أمريكا من سي أمريكا ندقفوه كابزي اللي نفس الطعام سينايو ملو بملو نتعنا يكون نسترابيتاتنا أمريكا جزية باللين جنزبية باللين نكوينات رايوناتي شوهات نابل السزاربي كابزن العلي متالل كن ركبين خلينا يبلو زي حركتهم أبيت صلوتنا أمريكا يوم ودز يوم نايمو داتا دونالد ترامب كبيت حدا قاعد كقطمة مخانو أنا يكون كنز بلكم حركتهم أبيت أناليسيس سمعوا بزي. This is going to be very serious. Poly market for what's going to happen in the midterms. 51% chance now that the Dems take the Senate, 86% that they take the House. And you know what you're going to take from that is. Wait, sorry, Poly market is now showing the Democrats winning both houses? Yeah, pull it up. Significant chance of that. And you know when this happens, how much money is being bet on that? Let's just see. 51%. They take the Senate, 86%. They take the House, and $4.5 million. There's $4.5 million on this? Oh, gosh. Yeah. I tend to filter how seriously I take Poly market just based on the total quantum, but this is a big number. اليوم تريوم زلهم عبيت انفسترات يوم بملهم أركم نوعم دما ناي دونالد ترامب أما خاريو ديفيد جليز بحال I don't know بكالك زي متيلكم نيرة نايتي كريبتو and AI صار بلوا أما خارناتيو and عبيت تسألوتيهم هبتاماتيهم بليونيراتين قالن انفستراتيهم تايم زبلو زلو ما قا كعوتلهم بزح زغوزغوسيو بزح جنزب دما انفست جبريو باي ذا واي دونالد ترامب فاند ريزرز جبروا لي تاع اركم نعم ابزي شو اللوم مسو كوينوم دونالد ترامب نخبرت بزح صعريهم نيرو بجنزبومن بتنيتورك ناتومن ناو انتاي بللو بزح جن خد زلنا از بولي ماركت زبال قدم نغرات بريدكت زغبريو سلازي دونالد ترامب تي هاوس زبال هاوس مالت تي بايتو مالتي كلتا عينت هاوسين سنة اللهم أبت هاوس 85% ديمقراطس كعوتهم زغونو يزقم جمزلو أبت سنة دما 53% متى نزو كينات زغفة متى نتقول داي ناخفة أنا تدخل دما ممليش زنا عبيك خيديو تسقم دما دونالد ترامب انتهي بللو عند حر ديمقراطس تعويتهم تاي كم زقات ما سمعوه كلاتهم دما ترداديهم أبزيا نورمالا يردادونيهم يكراخريهم أبزقن تاريخايهم مسكوسر كنا كراخرين نخلينا أنت تقولوا زلا عليهم زبلو زلو حجد بلاد زرباقن سمعوا أنت كقات مهم زغل دونالد ترامب and this is going to be very interesting. Yeah, and you know, listen, this is not me trying to dunk on Trump and my personal beliefs. I think when you lose Tucker, when you lose Megyn Kelly, when you lose Joe Rogan, you know, and people are looking at who Trump surrounded him with, there's really just two groups. You have these super highly qualified people, Besson, Lutnick, obviously David Sachs. You got really highly qualified people, JD, you know, who I think the world of. I think these people are great. But then he put some people in positions that I think weren't up to the task. Pam Bondi, Christie, I'll put Stephen Miller and Cash. And I think a lot of it goes back to Stephen Miller. I got mocked a bit here in this presidency and the plummeting ratings. Trump's going to need to clear house. He's cleared out 2 of 4. I predict he'll clear out the other 2 and get great leadership in there and turn this presidency around because, listen, this is going to be socialism now and AOC is going to win. This is going to cause massive chaos. And, you know, كم تريو زلهم سلمتاي كم زاقاتي مخم زلو تجني قوم يم زلو زخا حمقات مرحتاب زوريو غير سلو زلو ناب ايران تا خنقبر كيدنا زو كله زغبر زلو ايس ناتبالا بمينيسوتا زغبر زلو انصار سدتنياتا تبايلو حزب امريكاويان دساقو زلو صعادو زقتلو زلو ابلعليو كل بوليسيتات دقتلو زلو زي بقعات سبات اب سلطان سلازديبه حنتتا كريستينا ميت بحال دنبرت تجي كاب سلطانه ستاليت بامبوندي تبعلنا يفتح مراحل زنبرت جيت إلا دلا نايتي أما غارنا ناشنال سكيورتي حلافي زبلوتي ستيفن ميلر زبلو حدا ملات رسول له بدك كفاءة حماقا سبونا قردي وصو زياتهم يم دونالد ترامب نبدل حمد توز اللو يبل
bullshit دونالد ترامب كابهم يجدد كابهم نلعلي يرسح كابهم نلعلي يسيقن عبدان اللون جسن عن تصريف كات أقام سلزخونه نوعنا نام جوسكا كالوت يوم زجاجيو زلون خبز سلزلي بزخونه تنريه زلنا he's going to lose يوم زبلو زلو and that's going to be نعود ندعو كخسر زخل كال نجار مخالفة لتالو نايمود داتا أنا تقد سني على أمريكا زلهم دمازيا كتقد سكو. It's budget proposal. Now, the thing you have to know about a government is they can say all the things they want, but the budget is where the priorities of the government actually come in. And the budget shows that those comments we just played for you were absolutely not taken out of context. Trump is calling on Congress to increase the military's budget by more than 40%, 40. He wants $1.5 trillion of your taxes for the military. He wants to dramatically cut domestic social services to square that bill. That'll sound familiar to many of you. So, دونالد ترامب نكوينات نا يوكرين كوينات نا إيران أطو نخبل ويون كوينات نخقوارس نا بأمريكا توكيرو نكخيد نا أمريكا نكهانس هيلث كير ناتكم كحقق عريالكم ويون نايت أنهم قال خجبر تحسبون تلهم تصلوا ترايهم زلهم يلو إذا سبزي تالي مدبو مغنياتو نزمتو زل عمت باجتنا مكل خالنا أمريكا ب4% توسيقو حادنا بحمشت تريليون نكوني زلزله سلازي all he thinks كل حسابناتو كويناتي كوينات راي حسب كم زلة دما بتزربو دا يكونه بتأكباراتي خاطرية زلكا 200 حدا بحمشة تريليون قد من السؤال سلطان ممتوم شو من 280 شو من 260 بليون ينير باجتنا توم نبعلو نسو ناي كالو دحريم 10 هجرات زلو تدمير كندو يكوني الزمس مثلا كابشو من 230 ناب 1 تريليون ديبو 1 تريليون سلوز واحد حجد ما ناب حدا بحمشة تريليون كديب على يبلالو زمالتها مالتي منكس أمريكا أتاوناتو كاب زخون يكون جبرك كنديت فلتلو شو 1 تريليون بليد بتصح كاب كلها تاويتات نيت منكسي كابتن شو عته كبابي تسي 10% 10% نمكل حالت رايكوز إذا حسب زلو كالا 1 تريليون زخون دما ولدنا إعلاناتو كخفلي سلازي تعرف سبها الجنزب يلا خالي نمنكس كله تكالي سيرفيسز بوي خاط كشف نزل لك سلازي مكل خالن عداها مخفالن تراي خد كونتا منغسي نسو دما ستراينا هنصرح نغلي زبلكم زلو امريكا زلهم وين تغوتكم يزبحال مچم املاخ يشتركم امريكا زبحال عدي كاب منغست كتصبي بالكان هيوت كاب على خاخت مرح كتكلالك كمزا تري وازلهم نسو قدامنت ناتو كويناتنا ايران تطون تديبل قدامي نغير كويناتنا ايران قلتي تطوك بلا يكونن يمزلو زلو ناب حماق نغير نمعبال زلو تخلو قلنا عبي خيدالو for example now let me show you this two things كوينات ناي إيران نبز جدد كونتات يخيد كم زلوا بفلا حجرات عرب زلوا سبات نزياهم كسدوا لهم علىكم. Ms. Abbas Araghchi has lodged a formal complaint with the UN regarding repeated U.S.-Israeli strikes near its Bushehr nuclear plant. The country is now calling for an immediate end to the strikes in the vicinity, citing the potential for a regional catastrophe. Terming the persistent threat an intolerable situation, Araghchi stated that the military activity near the country's only operational nuclear facility poses grave human and environmental risks to the entire region. The Iranian foreign minister has warned that the Bushehr plant had been struck as many as 4 times and that any radioactive fallout زين كلن كتحازلكم سلازخون كي كتنكا غولي لكم زين صبوق يركم سمعوان because this is going to be very serious تدريكم تناكو capitals more انتاي لوم يمزتون كوزلو ايران بفلاي نا ايران منيسب جات وصاي اتينا نيوكليراوي بلانت نا بوشر باور بلانت بحالنا ايران كلتا 3 غزي امريكان اسرائيلن هاريمو ملو زي مالت نابتي بيرشيان غالف أباف دقت برشن قال في زلويتي ما منش أو حيل الإلكتريك زمالت شررتان أبت ماي كأبت كم زغل كابت ماي تدما كويت كاويم سوتيو قطر كاويم سوتيو بحرين كاويم سوتيو كمون إمارات كاويم سوتيو قالك فال سعودية وكاويد ستي سلازي إتشررتان أباهم يعطلو زس أجمزي نحنا كابت بوتاتي ما ينوصل يكونان زيادة حزبي كهسة زغل حزب عربيو كاب حجنا نقرأكم علينا سبحانه جو بشررتا ميتنا كالب كونتامينيشن قتيلنا ندريلكم قتاليكم فلوتو أمريكان إسرائيل نقط لهم إلى زجبرو زلوايو ز باور بلانت زهرم زلو كان حجون متن قطع تغيروا لنيرو حجون دقيمهم دقاقيمهم يحرمولو اتكاب زك ما تزغل شررتنا بتماين دراتيو اتماي contaminated كونيو and to desalination plants نايزن هجرات عرب دما كابوس لدوسد it's going to be disaster يمزلوهم زلو ازجن نمنالبات ني إيران كسم بدي خل خون وين هجرات عرب كسم بدي خل خون
نأمريكا نإسرائيل جنبرك إذا سنبدأ يكونن سلمتاي إسرائيل إذا نجرزي ولا وين بزي من قد استزي قاتمو بعلوم نيكولر كدربيو مخانم كزراربو خلو كسمعكم يحجي من البات إذا حجاتي نازلنا مدرك دما نبي قصو يخيط كم زلوا تكونتات صبوا يرك برحلكم كم زلوا اللي يزكبر زلوا أبزي كبابي زلوا هجرات كساع كندي حدا جاب كمية تجتيرو هم زلوا أبزون حدا رشاوي إكسبرت وورنينج هبالو كسمعكم يجن بغلطة من قد كتري وتقولوا زي اسم واج. את ישראל הם הכינו הרי טילים להשמיד את כל אזור המפרץ ואני שואל אותך או את השר בן גביר מי שרצה לענות ראשון למה אנחנו לא משתמשים בפצצת ניוטרון זה נקרא זה סוג של פצצת אטום שלא פוגעת במבנים היא הורגת את כל האנשים באופן מוגבל בכל המקומות. אני הבנתי שאתה... השר בן גביר מה אתה אומר על... מענה ראשון תן לו. אני הבנתי... בן גביר לא רוצה להיכנס לו. كم تري وزر لهم زلوت بين غفير زبالنا ناشونال سكيورتي ادفايزر اسرائيلي بخاله زر اربعه بزحنا وتهدراو سقم تزغبر نسز دغفيو سلازي نيكولر تتتكوسا بيران صقم يبلينا بلاي دسع زلو اكتري وخلهم نيكولر كتكوسو خلو دا يكونون سيريسلي ابيران زلو حزبي اب اسرائيل زلو حزبي انا زلو يكون كنبل اب فلاي بوليتيكاوي اللي ناي اسرائيل زلو سبات ناي بحكي دسم بدو خاصباتيو كم يجيرهم زيوم أبسلطان كم تخيلهم طريقات نايب حقنا تهزب زن صبارق زيوم دحر خوينهم أو ماي جاد توم أب زوريا إسرائيل زلو نحناون حدقان دي إسرائيل جن بعبيو إسرائيل حدقا دي يكونوا تيلن جن زيوم سبازياتهم نيكولار كتكسيهم تزارب زلو تسحاق تسحقهم زلو ودخدخ زبلو زلو كابزيرو تبقي سما يكونون سلازي ناي ناشونال سيكوريتي ادفايزر ناي بريزنت بزعبا نيكولار كتكوسلو زخيل من قدنا تزارب خلو أنا سأقام يبلين إيراناوين تتدم سوسيز بلا موداتا أبزي كزارب كله سلازي تسحقنا تكاتردينا لون تتقبر كم درو توكيسهم كهلوي قد محجون توكيسكم على يوم كساب حجيز بلا زلو سلازي كم تريو زلهم يلو من ولو قلنا خلقرام hiding something كابانا قال نجر تحبوا لك كاديب لولو I'm a member of the inner cabinet أبتي وشتاو كابينة إسرائيل زلو يعني بلو مالو سلازي and the responsibility of me is immense قبل عليه زلو حلفنت عبيو سلازي سويلك نقرأكم هاي كلنا سلازي جن ناتي علامة ناتي position ناتي مركز أبزو قدايزي انتي مخانو جنت فلتيهم بقلل زبالة زرباك نزارب خلنا we need to wipe out the Iranian terrorist regime نتسرعات كندم سوسو للنايز بلزلو نتسرعات عبيب وتاريخي بكيخا خدم سوسو سلازي نيكولار كتوكا مخامزو خولو زرئي زربا يو تباهي لابزي شرقيرو مالو مالتيو بزعبا نيكولار يوم زارب زلو and these people are going to be أبزو متو زلو وان كساع كندي كبيد نجر كقاطم كم زغل يوم زارب زلو أمين درو تدي قاطمين عن بلاكم زلنا تجرر تاجنا قاطمك خون كم زغل أبزون at warning someone is not calming down. We are detecting explosions literally just hundreds of meters, 700 to 900 meters away from the residential settlement. It is clear that the conflict is escalating, and naturally, this is a source of grave concern. We are preparing for a final major wave of evacuations this week. More than 200 people are scheduled to depart from the Bushehr site. سلازي درو تحدقا أبي كم زلو يمزنو قرزلو بتدقا قامي متنقاطا يقبرلو إذا contamination كقاتم كم زغل مودا تأتن أبتكباب زلو هقرات كنا منتاي حدقا نهلاوي كقاتمان كم زغل يمزنو قرزلو سلازي هقرات عرب they have to make a choice مالتي وسانا ناتا نابي قلسو كخيديو كم نريزا لنا أتوم هقرات إسرائيل زبهالنا عطاتهم تلكيمهم تتفقو سأقام زلو يمثلني زلو and درو ناب هقرات عرب زقبر زلو متكعت دما نابر تعيز غيز زلو نابو نزقر هج No let up for Iranian attacks across the Gulf. Kuwait has reported multiple drone strikes. A fire has broken out at the Kuwait Petroleum Corporation headquarters. Power and water desalination plants have also been hit. No casualties or injuries have been reported. And meanwhile, in Bahrain, the Ministry of Interior said that Iran targeted one of its oil facilities, causing fire there to break out. Emergency response teams said the fire has now been fully extinguished. Over the past few weeks, Manama has come under repeated Iranian missiles and drone attacks. Al Jazeera's Malik Traina is following developments across the Gulf. You're in Kuwait City. That's the city, I beg your pardon, the country, Kuwait, that has been the hardest hit, I'd say, in the Gulf over the last 24 انت يوم تسمع زلهم درو تنهجرات عرب ببزعي هرما كم زلوان بفلاي تهجر كويت زبهال أبتقوم زلو سلزخوني ببرتع يهرم كم زلو يزنقر زلو انتهينا مالتيو كريو كويت سنهلون إيران برتع زخوني مدكعتي قبل علي هجرات
ናይዘን ማእከላይ ምብራቅ ብፍላይ ድማ ኣብ ልዕሊ ኢማራት ከሪእኩም የፅንሕ ኢለ ኢማራት ብብዝሒ ኣብ ክንደይ ቦታ ተሃሪሞም ኣለው ኣብ 3 ቦታ ተሃሪማ ኣላ ወላ ብ4 ቦታ ይፈልጥኒ ፉጀራ ዝበሃል ናይ ነዳዲ ቦታ ተዋልሕ ዝበሃል ናይ ኣሉሚኒየም ዲ ናይ ኢንዱስትሪያል ፓርክ ማለት ጀበል ዓሊ ኣብ 3 ዲ ብ4 ቦታ ተሃሪማ ከም ዘላ ኩዌት ናይ ኩዌት ፅንሒልና ክርዮ ኣብዚ ቅድሚት ንርዮ ፀኒሕና ድሮ ኣገዳሲ ቦታታት ናታ ተሃሪሙ ከም ዘሎ እዚ ትሪእዎ ዘለኹም እዩ ወላ ሚኒስትር ናይ ፋይናንስን ካልኦት ሚኒስትሪታት ቦታን ዲሳሊኔሽን ፕላንት ተሃሪሙሎ ናይ ማይ መፃረይ ቦታ ተሃሪሙሎ ከምኡውን ናይ ነዳዲ ሪፋይነሪ ቦታ እውን ተሃሪሙሎ ስለዚ ኢራን ከቢድ ዝኾነ ስጉምቲ ኣብተን ከባቢያ ዘለዋ ሃገራት ትወስድ ኣላ እዚ ድማ መርኣያ ናይቲ እናበርትዕ ዝኸይድ ዘሎ ኩናት ምዃኑ እዩ ዝንገር ዘሎ እንታይ ክፈጥር ክእል እዚ ሕጂ ደን እዚ ኩናት እዚ ንነዊሕ ክቕፅል ከም ዝኾነ ርዱእ ኮይኑሉ ኣብዚ እዋን እዚ ቢካዝ 48 ሰዓት ኢልካ ወይ ገለ ንኢራን እንታይ ክትገብራ ትኽእል we don't know maybe ኒኩለር ድዮም ክትኩሱ already ንሱ ክተርፎም ዝኽእል እምበር ካልእ ዓይነት ቦምባታት ምትኳስ ወይ እውን ብነፈርቲ ገለ ጌርካ ወላ ሓንቲ ክግበር ኣይክእልኒ ባይ ዘ ወይ እዚ ኩሉ ዕንወት ዝወርድ ዘሎ ኢሎም እዘን ሃገራት ዓረብ እንኮላይ ኢማራት ኤር ዲፈንስ ሲስተም ናተን እናተወደአ ይኸይድ ስለ ዘሎ እዩ gonna show you quite few of them በተደጋጋሚ እቲ ሓበሬታ ኣብ ሓደ መዕለቢ ይወስደና ስለ ዘሎ ሃገራት ጋልፍ ኣክብድ ዝበለ ሓደጋ ወዲቐን ከም ዘለዋ እዩ ዝንገር ዘሎ The Gulf is witnessing a fast-moving and dangerous escalation as multiple countries report strikes on critical infrastructure within hours of each other. In the latest development, authorities in Abu Dhabi confirmed that several fires broke out at the Barouj petrochemical plant after 4 ከም ትሪእዎ ዘለኹም ኣብ ሃገራት ዓረብ ኣብ ብዙሓት ሃገራት እንኮላይ ኣቡዳቢ ካልኦት ቦታታት ከቢድ ዝኾነ ሓደጋ ይወርዶም ከም ዘሎ እዩ ዝንገር ዘሎ ኣብ ኢንዱስትሪያል ሴክተር ናቶም ድማ ዝበርትዐ መንገዲ ሓደጋ ይወርድ ከም ዘሎ ኢና ንርኢ ዘለና እዚ ማለት እንታይ ማለት እዩ እዚ ማለት ኢራን ነተን ከባቢያ ዘሎ ሃገራት ጠቕላላ ናብኣተን ታርጌት ዝኾነ መጥቃዕቲ ትገብር ዘላ ቅድሚ ሕጂ ኩሉ ግዜ ትዛረቦ ዝነበረት ካብዚ ቦታ እዚ ኣሜሪካ ካብዚ ቦታ እዚ ካብዘን ከባቢና ተፀሪጋ ክትክእል ኣለዋ ምክንያቱ እዚአን ሃገራት እዚኣተን ነቲ ናይ ኣሜሪካ ሓይሊ ንዓና ንምኽባብን ንዓና ንምጥፋእን እቶም ዝዓበዩ ዓቕሚ ዝህብዋ ዘለዉ ሃገራት ኮይኖም ንሳቶም እዮም ስለዚ ንዓታቶም ክሳብ ዘያለና ሽግርናትና ክፍታሕ ኣይክእልን እዩ ዝብል ዘረባ እዩ እዚ ድማ ኣሜሪካ ድሌታ ክትገብር ትኽእል እያ ኢራን ግን ሓደ ነገር ተኣማሚና ኣላ ነዘን ኣብ ከባቢያ ዘለዋ ሃገራት ከም ድሌታ ክትድክረን ዓቕሚ ከም ዘለዋ ስለዚ እዚ ነዘን ሃገራት እዚአን ምህራም ድማ ወላ እኳ ንእስራኤል ትሕጉስ ተኾነ ንኣሜሪካ ክሳራ ደስዕብ ምዃኑ ፈሊጣቶ ኣላ ቁጠባ ናይ ኣሜሪካ ብኡ መንፅር ከም ዝህሰ ዘሎ ነዳዲ ንቁጠባ ዓለም ይሃስዮ ኣሎ ካብ ሓሊፎም ድማ ብዙሓት ሃገራት ካብ ኣሜሪካ ወፃኢ ኣልተርናቲቭ ንክደልዩ ካብ ኣሜሪካ ወፃኢ ካልእ ኣማራፂ ንክናድዩ ትግድዶም ኣላ መጠን እዘን ሃገራት ዓረብ እዚ መቕፃዕቲ እዚ እናበርትዐ ዝኸደ ወል ሓደቡ ናብ ኢራን ከይዶም ተበርኪኾም ክልምኑ ጥራይ ዘለዎም ካልእ ኣማራፂ የለን ኣሜሪካ ከተትሕኖም ከም ዘይትኽእል ተፀሚሞም ካብ ክሓልፎ ከም ዘይክእሉ ይርእዩ ኣለዉ ብፍላይ ሕጂ ኣብቲ ናይ ዲሳሊኔሽን ፕላንት ዝበሃል ዘሎ እናኣተወ እንድሕሪ ከይዱ እቲ ጉዳይ ክሳዕ ክንደይ ክከብድ ከም ዝኽእል It would be an understatement, Cyril. Last night we saw numerous alarms being sounded, and we woke up around 5-6 in the morning with government statements, the first saying that 2 power and desalination plants were hit here in Kuwait. And as a result, 2 power generation units have been taken off the grid. Water desalination plants here are extremely important. They are in the Gulf, but more so here. 90% of the drinking water in the country comes from 8 desalination plants that are spread across Kuwait. So extremely important. I think for the officials here, it's yet another red line being crossed. We also heard. I lived in Qatar for a few years, and I saw the planes and helicopters taken off, the Americans, going to invade and bomb Iraq and Afghanistan. And for me, it's just unforgivable. Absolutely treacherous. That is that's the heartland of Islam, that area, the Arabian Peninsula. It's the heartland of Islam, the birthplace of Islam. And they've literally invited Satan into our home. And these bases have been used for decades now to bomb, invade, occupy, spy upon, and bully and gain intelligence about the Muslim world, and further afield into Africa as well. It's absolutely unforgivable of the Qatari authorities, the Saudi authorities, UAE, and all the others, Kuwait. انتاينا نرجع لنا كلتا نجار كريكم سلوز دلوقية انتاي بنلو حزب عرب درونة نجار تينا تردهم يخيدالو انتاي مزبلو زلو نسيتانا بجزا خان دهر عديم كا شجر انت متأكد بحنو قوم بكاية دلنيو الزخولو أبع الكويت وردالو نبلا زلنا أمريكا نبز بيز الزاتيا
ንሃገራት ዓረብ ካብዚ ቦታታት ካብዚ ናይ በዓል ቀጠር ካብ በዓል ናይ ባህሬን ካብ በዓል ናይ ኢማራት ከምኡ ናይ ስዑድያ ካብዚ በይዛት ኮይናያ ነዚ ዞባ እዚ ተቃፅሎ እንተጥፎን ነራ ይቕረ ክበሃሎ ዘይክእል ሓጢኣት እዩ ስለዚ ንሰይጣን በዓልካ ኣብ ገዛኻ ኣስፊርካዮ ስለምንታይ ኣብዚ ተሃሪመ ኢልካ ክትበኪ ክትእዋ ይግባኣካን እዩ ስለዚ እቲ ኣብዚ ኮፍ ኢሉ ዘሎ ሓይሊ ኩሉ ዓይነት ኩሉ ስርሑ ነቲ ቦታት ንምዕናው እዩ ነይሩ ኢራን ድማ ዳርጋ ሙሉእ ብሙሉእ እኳ እንተደይተባሃለ ሓደ ዓብ ክፋል ዓወት ተጎናፂፋቶ ዘላ ነዚ ማዓስከራት ናይዘን ሃገራት እዚኣተን ከም ሕሱም እያ ተርግፎ ዘላ ከም ሕሱም እያ ትጭፍጭፎ ዘላ ስለዚ ኣብዚ ቦታ እዚ ዳርጋ ብሓይሊ ንዓዓ ንምእላይ ዝግበር ዘሎ ንኣሜሪካ ካብዚ ከባቢ እዚ ንምእላያ ከቢድ ዝኾነ ስጉምቲ ትገብር ከም ዘላ እዩ ዝንገር ዘሎ ስለዚ እዚ ብቅድሚት ከርእየና ፀንሐ ኣብ ኩዌት ዝወርድ ዘሎ ሓደጋ ብፍላይ እቲ ኩዌት ዝበሃል ንነዊሕ እዋን ምስ ኣሜሪካ ኮይኑ ዝሰርሕ ዝነበረ እዩ ንኢራን ድማ ኣብታ ጥቃዓ ዘሎ ስለዝኾነ እቲ ዝግበር ዘሎ መጥቃዕቲ ኣብ ኩዌት ብፍላይ ንኩዌትን ባሕሬንን ክማ ሰለስተ ቀንዲ ታርጌት ኮይነን ዘለዋ ኩዌት ባሕሬን ሳልሳይቶም ድማ እዛ ኢማራት ማለት እዩ ዘን ሰለስተ እዚአን ከም ሕሱም ይህረማ ኣለዋ ዖማን ዝወሓደ ዝተሃረመት እያ ምክንያቱ ኣብዚ ጉዳይ እዚ ኢደ ይእቱን እያ ኢላ ስዑድያ ካልአይቲ ዝሓሸት ቀጠር ጠጠው ኢሊ ናብ ቀጠር ዝግበር ዝነበረ መጥቃዕቲ ምክንያቱ ቀጠር እቲ ራስ ለፋን ምስ ተሃረመ ድሕሪዩ እዚ ምስ ኣሜሪካ እትገብሮ ወሽለኽለኽ ገዲፈ ንኢራን እንተስ ብቐጥታ እንተስ ብምስጢር ድሕሪ ሕጂ ወዲያ እያ ንምሳኹም ክዕረቕ እምበር ምሳኹም ባእሲ ኣይደልን እየ ብምባል ኢዳ ስሒባ ኣላ እተን ኢደን ዘይሰሓባ ብፍላይ ኢማራትን ባሕሬንን ተን ቀንዲ ዝህረማ ዘለዋ ክኾና ከለዋ ኩዌት ዝበሃል ድማ ከምኡ ብዙሕ በይዛት ናይ ኣሜሪካ ድማ ካብቲ ቦታት ብዙሕ ምንቅስቃሳት ይገብር ስለ ዘሎ እዚ ዝወርዶም ዘሎ ሓደጋ ንርኢ ኣለና ስለዚ እቲ ኩናት እናቐፀለ ክኸይድ ከሎ እናኸበደ ክኸይድ War on Iran is showing no sign of stopping. In the latest, Kuwait has said that 2 of its power and water desalination plants have been hit by Iranian drones, resulting in significant material damage. Iran is yet to respond to this allegation. And this comes as Iran has responded to US President Donald Trump's threat, warning that the entire region would become hell if the US and Israel continued to escalate the war. Reminding you, the 22nd of March was the first time when this deadline was introduced by Trump. Initially, it was a 48-hour deadline to open up the Strait of Hormuz. He had then threatened to target Iran. ከም ትሪእዎ ዘለኹም እዚ ጉዳይ እዚ ናበይ ገፁ ክኸይድ ከም ዝኽእል ዓለም ብዓለም እያ ትፅበ ዘላ ኣብ ኩዌት ብዙሕ ተሃሪሙ ከም ዘሎ ከምኡ ድማ ኣሜሪካ ድሕሪ 48 ሰዓት ዝበሎ እንታይ ከጋጥም ከም ዝኽእል መዛረባ ኣርእስቲ ኮይኑ ዘሎ እዩ ስለዚ ያ ኣብ ፋሲካ ኮይኑ ምሕረትን ገለመለን ክፅውዕ ዝደሊ መራሒ ኮና ንርኢ ዘለና እንታይ ዳ መሊሱ ኩናት ከኽብድ ከቢድ ዝኾነ ፀቕጢ ኣብ ልዕሊ ዓለም ክገብር ዝደሊ ኣብ ልዕሊ ኢራን ክገብር ዝደሊ ዘሎ እዩ ብግምጣሉ ኣብ ብዙሕ ቦታታት ከዓ ስዕረት የጋጥሞ ስለ ዘሎ እዚ ጉዳይ እዚ ናበይ ገፁ ክኸይድ ይኽእል ይኸውን ንብዙሓት ሰባት ኣዛራባ ኣርእስቲ ኮይኑ ኣሎ ና ሓንቲ ካብተን ኣብዚ ለንቀነ ዓባይ ኣዛራቢት ኣርእስቲ ኮይና ዘላ ኢራን ትገብሮ ዘላን ትወስዶ ዘላን ስጉምቲ እዩ of Iran being in talks with several other countries to sell crude oil in Chinese yuan. And if this does happen, it will be the end of the petrodollar system. And with that, of course, the US dollar dominance will be in a downward spiral. It is already declining, but I think that is going to be a new acceleration in its complete demise. How credible is the idea of Iran pursuing non-dollar energy trade systems with partners like China and Russia? Well, again, you're ፕሮፌሰር መራንዲ ዝሕተት ዘሎ ብዛዕባ እቲ ወሽመጥ ሕርሙዝ ክሳብ ሕጂ ምሉእ ቁፅፅር ኣቢድ ኢራን ወዲቑ ከም ዘሎ ንሪእየሉ ኣብ ዘለና እቲ ዝቕፅል መንገዲ እንታይ ክኸውን ይኽእል ኣሎ ሃገራት ከቢድ ዝኾነ ጭንቀት ናይ ማይ ኣጋጢሞን ወይ እውን ናይ ባሕሪ ናይቲ ወሽመጥ ናይ ሕርሙዝ ዝኾነ ነገር ክገብራ ኣብ ዘይክእላሉ ዘለዋ ደረጃ ዳርጋ ናይ መወዳእታ ታንከር ናይ ቀጠር ኣብ ደገ ዝነበረት ማለት እዩ ታንከር ኣብዚ ዕለት 14-13 ቢላ ናብ ኤሮፓ ክትመፅያ ድሕሪኡ ካብ ቀጠር ዝወፀ ኤልኤንጂ እዚ ሊኩዊፋይድ ናቹራል ጋዝ ዝበሃል ክህሉ ይኮነን እዚ ማለት ድማ እቲ ሓደጋ ካብ ሕጂ ንድሓር እናበኣሰ ክኸይድ ከም ዝኾነ እዮም ዝነግሩ ዘለዉ ሰው እንድሕሪ እቲ ወሽመጥ ሕርሙዝ በዚ ሕጂ ዘለዎ ጥራይ ዘይኮነ ኢራን ድማ መመሊሳ እናበርትዐት ትኸይድ እንተላቡ እንታይ ከጋጥም ዝኽእል ኣብ ልዕሊኡ ድማ ነተን እንኮ ዝወፃ ዘለዋ መራኽብ ድማ ኢራን ነቲ ነዳድናተን ወይ ነቲ ጋዝናተን ብናይ ቻይና ባጤራ ንክሸጡ ትግድዶም ኣላ ዝበሃል ዘሎ ነቲ ናይ ዶላር ሪዘርቭ ከረንሲ ትዛዓበየ ፀቕጢ ክገብረሉ ዝኽእልን ከውድቆ ዝኽእልን እዩ እዚ እንታይ ይበሃል ኣለዎ ኢላ ትሓቶላ I'll be very cautious and correct me wherever I'm wrong. I think it's clear that this is what Iran is doing. Iran is allowing certain ships to leave under certain conditions, and that is what we're being told, at least in public, that they're receiving money. In some cases,
it's because these countries are vulnerable, like Pakistan and Bangladesh. In the case of India, they did a deal. India basically hijacked 3 of Iranian sanction tankers at the behest of the United States, the Trump regime. And then Iran did a deal. They released the tankers, and Iran allowed a couple of their ships to leave. بحفش كم نريد زلنا إيران تفعل ديل استقبل كم زلا يسمع له جنان إكسبرت نايتيك وتواصل زي كونكو إذن التنكب لايكل نيجن مس إيران بغتا تسمع معهم بقلة بتاعتهم زقبروا زلوا السودما حركة بتزبح زلوا ناتا كونديشن استقبل الله السجن نصر كسل زي كونه إذن التنكب لايكل نيزبل زلوا لكن مس إيران تزراري بوم تريوت خم زلوا نسو فليت الله يبلالو خاليتي إيران حلفناتهم كزارب كله سماكوا اتي وشمت حرموز بحال انترناشنال ماي يكونن يلو انترناشنال ماي بحال زخونه يكون بحري 10.5 مايلس ويون اي دونت نو كندي كيلومتر مخانو ازي نايت حجر ايكونوميك زون يزبحال ስለዚህ ናይ ኤርትራ ካብ ቅዒ ባሕሪ 12 ኪሎሜትር ርሒቁ 12.5 ማይልስ ናይ ኤርትራ ባሕሪ እዩ እዛ ዘረባ እዚኣ ኣብ ትርጉም ከለዋ ከተሰዕሉ ስለዚ እቲ ወሽመጥ ሕርሙዝ 33 25 ኪሎሜትር እንድሕር ኮይኑ ወይ 22 ማይልስ እዮም ዝብልዎ ሜቢ 33 ኪሎሜትር ኮይኑ ፍርቅ እዚ ኢንተርናሽናል ማይ ዘይኮነ ናትና ናይ ዖማንን እዩ ስለዚ ንሕና ዖማንን ንቋፅሮ እዩ ዝብል ዘሎ ኢራን ከምኡ ትብል ኣላ እዚ ዘረባ እዚ ኣብ ባቤል መንደብ ኣብ ትርጉም ክልዎ እዩ ምክንያቱ ባቤል መንደብ ኣዝዩ ፀቢብ እዩ ስለዚ ባቤል መንደብ ኢንተርናሽናል ዋተር ክኾን ኣይክልኒ በዚ ተቐፂሉ እንታይ ማለት እዩ ኤርትራ ጅቡቲ የመን እዮም ዝቋፅርዎ ማለት እዩ ምክንያቱ 12 ኪሎሜትር ናይ ኤርትራ 12 ኪሎሜትር ካ 12 ማይልስን ጌርካ እንድሕሪኻዮ ናይ ኤርትራን ናይ የመንን ናይ ጅቡትን እዩ ዝኸውን ማለት እዩ ከምቲ ናይ ኣብ ስዊስ ካናል ግብፂ ተኸፍል ዘላ ኢራን ድማ ኣብቲ ናትና ወሽመጥ ሕርሙዝ ከነኸፍል ኢና ከፊልካ ካብ ዝኽትወፅእ ትብል ኣላ ኤርትራ ነዚ ክትገብሮያ ወይ እውን ጅቡቲ ነዚ ክገብርዎ እዮም የመን ክገብርዎ እዮም ይብል የለኹን ግን እቲ ዘረባ ናበይ ገፁ ክኸይድ ከም ዝኽእል ንምግማቱ ከቢድ ኣይመስለንን በዚ መልክዕ ድማ ብዙሓት ሰባት ተፈላለየ ትንተና ክብሉ ንሰምዕ ኣለና ኢራን ድማ ነቲ ገይም ቀውጢ ጌራቶላ እዚ ቀውጢ እዚ ናበይ ገፁ ክኸይድ እዩ መን እንታይ ክገብር እዩ ናበይ ክብፃሕ እዩ ንግዜኡ ክንገድፎ ኢና but the story is becoming extremely interesting ናብ ቀርኒ ኣፍሪካ ክንቅይሮ ከለና ድማ ዓብ ትርጉም ክበና እዩ ሕጂ ናብ ናይ ቀርኒ ኣፍሪካ ክንሰግር Shadows over Sali. Egypt's shadow war on Ethiopia's skirt unravels in Sudan. In the mist-shrouded hills of Sudan's Blue Nile state, where the river bends dangerously close to the Ethiopian border, a high-stakes drama is playing out that could redraw Nile rivalries for a generation. Since late March 2026, persistent reports claim that forces from the Sudan founding alliance's TASIS, led by the Rapid Support Force RSF and Abdulaziz al-Hilus SPLM and have encircled an Egyptian army battalion near the village of Sali. Roughly 640 soldiers and officers are said to be trapped. Their request for safe passage to Tamazin rejected. ብልጽግና ኣየ ብልጽግና ሽግር ዘይምነዎም ካብ ሽግር ዘይወፁ እንድሕር ኢልኩም ብልጽግና ቁፅሪ ሓደ ክንብል ከለና ከነጋነን ኢልና ኣይኮነን ሚድያታት ናይ ብልጽግና ምስ ግብፂ ኩናት ክውጁ ከም ዝኽእሉ ግብፂ ኩናት ኣውጃትሎም ከም ዘላ ብዝሰፍሐ መልክዕ እዮም ክዛረቡ ዝውዕሉ ዘለው እቲ ሕቶ ድማ ግብፂ ናባና ብመንገዲ ሱዳን ጌራ ኩናት ኣውጃትልና ኣላ ናባና ገፁ ዘቕንዐ መጥቃዕቲ ክገብሩ ጀሚሮም ኣለው ስለዚ ንሕና ነብስና ከነጥሕና ኣለና ንሕና ከምዚ ክንገብር ኣለና ብዝብል ዘረባ ቀፃሊ ክዛረቡን ክህድዱን ይውዕሉ ኣለው እዚ ጉዳይ እዚ ግን ካብ ዜሮ ዝተበገሰ ከም ዘይኮነን ብልጽግና ኦልሬዲ ንነዊሕ እዋን ክጉስግሱሉን ክዛረቡሉን ዝፀንሑ ጉዳይ እዩ ስለዚ ንዓታቶም ሃንደበት ድመፅእ ዘሎ ጉዳይ ኣይኮነን ግብፂ ብመንገዲ ፕሬዚደንት ናታ ዘመሓላለፈቶ ኣገዳሲ መልእኽቲ እውን ኣሎ ካድሬታት ናቶም ንነዊሕ እዋን ብዛዕባ እዚ ጉዳይ እዚ ክዛረቡን ክምድሩን ፀኒሖም እዮም ንግብፂ ታርጌት ገይሮም ክዛረቡ ብዛዕባ ክህድዱ ነዊሕ ገይሮም እዮም በሱዳን ጦርነት ውስጥ ተሳትፋ ሐሜቲን ደግፋ ከዩኤኢ እርዳታ እየተቀበለች ጦር መሳሪያ ለሐሜቲ እያቀበለች ነው የሚሉን ሰዎች ቡርሃን ማንን ተደግፎ ነው የሐሜቲን ሰራዊት እያጠቃ ያለው ስትዩ ሻቢያንና ግብፅን እና ኢትዮጵያ ሻቢያን አዝሎ ግብፅን ተሸክሞ ወደ ኢትዮጵያ ድንበር የሚመጣን የቡርሃንን ሰራዊት እንድትደግፍለት ነው የፈለገው ማለት ኢምፓርሻሊቲ የሚባለው ምንድን ነው ኢምፓርሻሊቲ ማለት እኮ የሁለቱ ጸብ እኔን በምንም
كم تريو زلهم تايم زبل زلو بالتقنا زغطلو زلو برهان بخالوت حيلتات زدقف زلو بجبسن بإرتران ناتدقف خلو متيو نابانا قصو زغرب زلو نابانا كساب زمت صغيل نادينا هنريو سلمنتاي بإمارات تدقفكم ويكا بإمارات نات فاندد ناخونكم أنصار ندع مسر تحجزوا لهم زبلونا فتصم زردو بايكون بوليتيكا بزعق زينكم وخبلو زفتنو بغالا زراربا مزدع مسرع تسليفهم كم زلون ناي إمارات لأخات مخانومن قطعال يوم زقبلوا زلو كالوت هجرات نسراوي السودان منقس السودان حق زازلوا لولاونت ناي صوماليا نمتكباريو لولاونت ناي السودان نمحلاو السودان لولاويت هجر كتكون حد النتان خطعقب إيرترات حق زالا كالو كل دلاي صبور ما يحق زالو سلازي نساتهم اتناتهم سنمقوتن إيرترات قبرو زلا سنمقوتن زراخب نقر يبلون قل أنتي زربا لنكنا خزاربوا زغنيو سراغسي ناس حاجة يسرق انت ديتا انت قال زرباني راح جي ابرسي مثلا نسكب زيا قرفوا ليت حنتي زربا بيني رامسلكم كم سالكم كم زيا عين زربا دما كتحلفنا يدلن يعني من سياتي ارتراين بريليانت زخونه زربا ناتو زربو خلو زمصوا زربا نيرا انتاين مالتيو እዚያቶም ዝገብርዎ ዘለው ሸለሊልካ ክሕለፍ ዝኽእል ዘረባ እውን ኣይኮነን ከቢድ ዝኾነ ገበናት ኣብ ልዕሊ ህዝቢ ኣብ ልዕሊ ከባቢ ኣብቲ ጎረባብቲ ሃገራት ይፍፅሙ ኣለው ህዝቢ ሱዳን ድማ ነዚ ሸለሊሉ ክሓልፈ ኣይኮነን ሓደ መዓልቲ ክመፅዎምን ኣብ ክሳዶም ደው ክብሉ ምዃኖምን ፍሉጥ ግን ክሳብ ሕጂ ኣይተዓሞምን ኣሎ ኩነታት ናቶም ኣይተረጋገን ኣሎ ዓቕሚ ናቶም ከምቲ ዝድለ ይቐፅል ስለዘየለ እዚ ንትን ክብሉ ይክእሉን እዮም ግን ሰምደይ ሱዳን እውን መዓልቲ ክህልዎም እዩ ኣብታ ዝተዳለወላ መዓልቲ ድማ ኣብ قليل زي كون سقوم تكوس زلوم مخانم مجنزاب يدلي مسرح بقاتا نايتا تقسناتهم كم سألكم إيه بزخونة انتاي قبل دلي زب سألكم زلوه كمل سمو مرحنا يجبس بزعباز قدايزي تزاريب له المجتمع الدولي بصفة عامة والقارة الإفريقية بصفة خاصة مواجهة مثل هذه التصرفات المتهورة من الإدارة الأثيوبية وضمان تنظيم تصريف المياه مرحنا يجبت انتهي زبل زلو عبد الفتاح السيسي ني منقس امريكان كال انترناشونال كوميونيتين اب قداي نايزي جيرد مالتيو كحجزوهم يصوع على مالتيو دخانتاي 30 millions of Egyptians who depend on the Nile River. Tensions are rising fast. This feels like a critical moment before disputes escalate further. USA is busy getting pounded in Iran. Egypt should take matters into their hand. أنا نزيع جبت زجبر وازلون تعويدنا أمريكا تعويدنا international community system يا حزب لكم. أنت عين السيستم كتبلونيهم because أمريكا diverted كوين الله. إسرائيل كبيت زخونه كوينات الله. إمارات أبزجد عزقتات الله. سلزي نمحبر سب عالم أقام يجات ما خمزلو دمسخ تجبر كتفتنيا دنجاز أنا خطركم لدونالد ترامب درو حبير الله كتبل كتفتنيا أتجايم جن درو أبايتا يسرحوا خمزلو يزفلت درو أبايتا أتيوم كمزلو ينقر له يمتم من يخاطب لهم بلسجنا بعلم አንጦር መሳሪያ ቴክኒካዊ ድጋፍና መረጃ በማቅረብ ግጭቱ እንዳይቆም ስታደርግ በሌላ በኩል ደግሞ የአባይ ዘቦች ወይም ጋርዲያንስ ኦፍ ዘ ናይል በሚል መጠሪያ ተከታታይ የጋራ ወታደራዊ ልምምዶችን በማካሄድ በኢትዮጵያ ላይ ስነ ልቦናዊ ጫና ለመፍጠር ሞክራለች። ስለዚህ እንታይም ዝብሉ ዘለው ግብፂ በተሓደ ዓብደልፈታሕ አልሲሲ ንማሕበረሰብ ዓለም ጫውዒት ይገብርኩም ዘሎ ኣክቲ ይገብርሎ በቲ ካልእ ድማ ምስ ሱዳን ኮይኖም ብፍላይ ናብ ሱዳን ወታደራዊ ቅልጽምናቶም ወታደራዊ ሓይልናቶም ኣትዩኩም ዘሎ እዮም ዝነግሩ ዘሎ ብልጽግና እዚ ድማ ዝገብርዎ ዘለው ሕጂ እታ ዝበለፀት ተዝመቸት ግዜ እያ ንግብፂ I don't think እቲ ግብፂ ዝበሃል ብትክክል ስትራቴጂ ዘለዎ ይመስለን ብጀካ ተኸዲድን ፈኸራን ነዚ ሽግር እዚ ክፈትሖ ድሌት ዘለዎ ኮይኑ እውን ኣይስማዓንን ያነ ስለምንታይ እቲ ዓብ ፀገም ዘሎ ድማ መፍትሒ ናቶም እውን እንታይ እዩ እውን እቲ ሶሉሽን ዝብልዎ ዘለዎ ናይ ግብፂ እውን እኮ ንፁር ዘይኮነ ስለ ዝኾነ እንታይ እዮም ክገብሩ ዝደልዩ ዘሎ what exactly do they want እንታይ እዮም ካብዚ ሓሳብ እዚ ዝደልዩ ዘሎ ምክንያቱ ኢትዮጵያ ኣከቢድ ዝኾነ ዓዘቕቲ ኣትያ ከም ዘላ ይርኢ ኣለዉ so what do you want from this situation ነቲ ኣብ ኣዲስ ኣበባ ዘሎ ስርዓት ዲኻ ክትቅይሮ ትደሊ ምክንያቱ እቲ ስርዓት ኣብ ኢትዮጵያ ዘሎ እዩ ፀገም ዝፈጥረሎ እዩ ዘሎ ትብል ድሕሪ ኮንካ then work with those people who are pursuing ንዑ ክቕይርዎ ዝደልዩ ዘለዉ ናይ ግብፂ ፀገም ድማ እንታይ እዩ ብካልእ መንገዲ ክትሪኦ ከለካ ኣብ ኢትዮጵያ ዘለዎም ፀገም ክብድ ዝበለ እዩ ምክንያቱ ኩሎም ኢትዮጵያውያን ኣብቲ ጉዳይ ናይ ገር ተመሳሳሊ ርእቶ እዩ ዘለዎ ተዲኹን ኣለኹም
أنصار جبس كهون كله بإثيوبيا نجبس إفتوانيا سلزي جبسي ولا رجيم تشينج أنت تجارة بإثيوبيا وإنكسانة يا بالله نسيت سجمة حانت كده زدليوا ساتهم جبس عين زدليوا مالتيو أتي نيل زركبلو كبابي بحافش مالتيو نسو زيادة جبس تقعصرو منجست كله أبو زمالة مالت إثيوبيا فريسة تتكبابتي I don't know أبتعتكو زتروم دي كاتو زلوا يجلي مغنياتو ولا ونتي جيرد كبابي ندحري حسكايو اتماي كاب جيرد ايكونند بس كاب كالبو تايتو حج مت سلازي ابتقد ميتون ديغا خغبروا سلازي غل كومبلكس زخونه صقام كم زلوا ميزنكر بحفشا ግን ኣብ ኣዲስ ኣበባ ዘሎ መንግስቲ ምሳቶም ተረዳድዩ ክኸደሉ ዝኽእል መንገዲ ንምፍጣር እቲ ቀንዲ ንሶም ዝደልይዎ ዘለዎ ግን ነዚ ሕጂ ዘሎ ድስቁልቁል ዝበለ ኩነታት ተጠቒሞም ዶናልድ ትራምፕ ምስኦም ኮይኑ ሓደ ንኢትዮጵያውያን ወላ ሓንቲ ክተኸከርብዖም ዘይክእል ንግብፂ ግን ድሌታ ክትገብር ዘኽእላ ዝኾነ ይኹን ዲጋታት ንኸይስራሕ እቲ ማይ ድማ ዝኾነ ይኹን ፀገም ንኸየጋጥሞ ሓደ ውዕል ክፍረም እቲ ውዕል እቲ ድማ መንግስቲ ኣሜሪካ ኢዱ ክእትወሉ ይደልዩ ኣለዉ ስለዚ ኣሜሪካ ኣብ ሓሲት ናይቲ ዲል ንክትከውን እዮም ዝደልዩ ዘለዉ ከም ንሪኦ ዘለና ብልፅግና ድማ ኩሉ ዓይነት ግንባራት ብኩሉ ሽግር መፂዎም ስለ ዘሎ ግብፂ መፀትና ይብላ ኣሎ ብልፅግና እንታይ ክገብር ደሊ ንግብፂ ክብል እቲ ህዝቢ ኢትዮጵያ ኣብ ጎኑ ክስለፈሉ ዝኽእል መንገዲ እንተሎ ንዑ ንክረክብ ኢሉ ዝገብሮ ዘሎ እዩ ሚድያታት ናይ ዓለም እውን ብዓቢ ደረጃ ነዛ ርእሲ እዚ ክዛረባሉ ይውዕል ኣለዋ ብፍላይ ብሰንኪ እዚ ናይ ግብፅን ብሰንኪ እዚ ናይ ኢትዮጵያን ሱዳንን ዘሎ ኩነታት ዓቢ ኩናት እውን ክመፅእ ከም ዝኽእል ስለ ዝግምቱ ዘለዉ Still, the magnitude of the joint attack seems to have caught the Sudanese armed forces off guard. The fighters crossed over of Ethiopia's Benishangul Gumuz region, where a massive training and logistics camp was established late last year with financial support from the UAE. In a recent in-depth investigative piece, Reuters uncovered diplomatic cables and internal security memos that suggested, quote, the United Arab Emirates financed the camp's construction and provided military trainers and logistical support to the site. We'll circle back to the role of the UAE later in this video. For now, though, the key point is that neither the existence of this camp nor the sheer number of fighters training there was exactly a secret. The Sudanese military even... ሕጂ እንታይ እዩ ኣብዚ ከም ንሰምዖ ዘለና እቲ ኩናት ናይ ኢትዮጵያ ንትግራይ ክገብር ሓሲቡ ዝነበረ ብልፅግና ናብ ትግራይን ናብ ካልእን ንክገብር ኣብ ዝቀዳደመሉ ዘሎ በቲ እውን ኣብ ኤርትራ ገፁ ንክገብር ኣብ ዝሓስበሉ ዝነበረ ንሱ ስለ ዘይሰለጠ ጉዳይ ናይ ሱዳን ቀዳምነት ዝወሰደ ይመስል እዮም ዝብሉ ዘለዉ እዚ ድማ ሕጂ እውን እንተኾነ ብልፅግና ኣብ ጉዳይ ናይ ሱዳን ዝኸዶ ዘሎ መንገዲ ብመንገዲ ሱዳን ዝወሃቦ ዘሎ መጠንቀቕታ ናብ ካልእ ኩናት ናይ ምእታው ተኽእሎ ናቱ እናዓበየ ይመፅእ ከም ዘሎን ብፍላይ እቲ ሰራዊት ሱዳን ኣብዚ ኩርሙክ ዝበሃል ቦታ ዘጋጠሞ ክሳራታት ከምኡ ድማ ነቲ ቦታ እቲ ዳዕመ ሰሪዕን ደገፍ ናይ ኢትዮጵያን ጋሕዲ ዝኾነ ክሳብ መከናይ ሰራዊት ናይ ብልፅግና ኣትዩ ከም ዝነበረ በዓል ጀዋር እንኮላይ ዝገለፅዎ ጉዳይ ኮይኑ እዚ ጉዳይ እዚ ብግብፂ ከም ሓደ ቀይሕ መስመር ብሱዳን ድማ ከምኡ ስለዚ ኩላቶም ኣይደነ ብወገን ኤርትራውን ኣይፈልጥን እየ ግን ኤርትራውን ኣብዚ ጉዳይ እዚ ስቕ ክትብል ኣይትኽእልን እያ ምክንያቱ እቲ መስርሕ እቲ ዳዕመ ሰሪዕ በዚ መንገዲ እዚ እንድሕር መፅዩ ናብ ኤርትራ ገፁ ናይ ምስዕፋሕ ዓቕሚ እውን ዓብ ክኸውን ስለ ዝኽእል ካብ ዳርፎር ወፅዩ ናብ ኢትዮጵያ ገፁ እንተቀሪቡ እቲ ዳዕመ ሰሪዕ ዝበሃል በይኑ ሰራዊት ኣይኮነን ናይ ካልኦት ዕሱባት ወታደራት ዘለዎ እዩ ስለዚ ኣብ ከባቢኻ ክቐርብ ብፍጹም ከተፍቅደሉ የብልካ ብፍላይ ድማ ናብ ኢትዮጵያ ገፁ ተተፀጊዑ ምስቲ ብዝሕ ህዝብን ሕማቅ ቁጠባ ዘሎን መንእሰይ ድማ ብብዝሕ ብቐሊሉ ክርከብ ዝኽእል ኣብ ኢትዮጵያ እናሰልጠኑ ናብ ኩሉ ቦታታት ክመፁ ይኽእሉ እዮም ስለዚ ነዚ ብኣግኡ መፍትሒ ክትረኽበሉ ተዘይክኢልካ እቲ ጉዳይ ክሳዕ ክንደይ ክኸብድ ከም ዝኽእል እዩ ዝንገር ዘሎ ስለዚ ጉዳይ ናይ ሱዳን ዓብይ ቅድመ ኩነት ቀዳምነት ተዋሂብዎ ከም ዘሎን ብወገን ግብፂ ብወገን ኤርትራ እቶም ካልኦት ሓይልታት እውን ፋኖ ይኹን ሸነ እውን ንባዕሎም ብቐሊሉ ክርእይዎ ዝኽእሉ ይኮኑን ንኩሉ ኣተሓሒዝካ ክትሪኦ ከለካ ንብልፅግና ክብድ ዝበለ ፈተና ኣብ ቅድሚኡ ተገቲሩ ከም ዘሎ እዮም ዝነግሩ ዘለዉ ብሓፈሻ ብልፅግና ካብ ጉዳይ ናይ ኤርትራን ገለመለን ዝብሎ ዝነበረ ወላ እኳ ሙሉእ ሙሉእ ኢዱ እንተዘይሰሓበ ንዓዓ ጉዲሉ ሕጂ ኣጀንዳታት ናቱ ብብዙሕ መንገዲ ገፊዕዎ ከም ዘሎ እዩ ዝንገር ዘሎ ሰራዊት ናይ ሱዳን እንታይ ገብር ድማ ንክንሪኦ ኢና እዚ ኣብ ደገ ዘሎ እዩ ንብልፅግና ሕጂ ዝንቀሳቐስ ዘሎን ሕጂ ዝፍጠር ዘሎ ኩነታትን እዩ ቀልጢፉ እውን ሓደጋ ናይ ስልጣኑ ክኾኑ ዝኽእል ኮይኑ ይስማዓንን እዩ እቲ ዝዓበየ ፀገም ኮይንዎ ዘሎ ንብልፅግና ኣብዚ እዋን እዚ እዩ Ababa is at a standstill. We've seen fuel shortages and long queues in this city in the past, but nothing quite like this. We've been driving around and across the city's major roads and side streets. Hundreds of vehicles are lined up in extremely long queues, stretching far beyond the entrances of fuel stations. እዚ ናይ ቻይና ሚድያ እዩ ከም ትሪእዎ ዘለኹም ኢትዮጵያ
ኣከቢድ ፈተና ከም ዘላን እዚ ኸማን እቲ ዝሓሸ ስእሊ ተባሂሉ ዝቕዳሕ ዘሎ እዩ እቲ ሪጋ ናይ ነዳዲ ንምውሳድ ዘሎ ፀገም ክሳዕ ክንደይ ከቢድ ከም ዝኾነ ኢቨን ኣብቲ ኢንተርናሽናል ሚድያ በፂሑ ከም ዘሎ ኢና ንርኢ ዘለና ኣብ ልዕሊኡ ድማ እዚ ሪጋታት እዚ ነዊሕ ሰዓታት በላ ኢትዮጵያውያን ብዝገለለ ክገልጽዎ ከለዉ ብዙ ክሰምዑ ትኽእሉ እዮም ወይኔ ናፍጣ አንበሳ ናፍጣ ቀዳሽ እንደ ስማ ከየት ነው የምን አባ ናፍጣ ነው የምቀደው ምን ናፍጣ የሚባል ነገር አለ እንደ ስማ ናፍጣ ግን አለ እንደ ቀለል አድርገህ ስማ 3 ወር ነው የተሰለፍኩት አንዴ ለመቅዳት አሁንማ እኮ ግራ ገባን እኮ ስማ ናፍጣ ፈልገህ ከመቅዳት ማለት ነው ሰፈር አካባቢ ሄደህ ብትቆፍር ይወጣል ናፍጣ ግራ ገባን እኮ ስማ እኔ ናይ ነዳዲ ሪጋ ናፍታ መራይ ከቢድ ዘሎ ካብ ናፍታ ብሪጋ ጌርካ ተዓጊስካ ንኽትረክብ ናፍታ ኩዒትካ ንኽትረክብ ይቐልል ዝመስል ዘረባ ኢና ንሰምዕ ዘለና ስለዚ እቲ ናይ ነዳዲ ፈጢርዎ ዘሎ ፀገም ተራ ፀገም ዘይኮነ ወይ እውን ብቀሊሉ ክስገር ዝኽእል ኣይኮነን ገለገለ ሰብ ነዳዲ ፀገም የለን እንታይ ሪጋ ጌርካ እንተወሰድካ እንታይ ፀገም ኣለዎ ዝብል ኣሎ ኖ Listen to this driver in Tagati. I've been in the queue since yesterday. I didn't even go home. I provide transport services for employees at the industrial park, and I haven't worked for 2 days, which means I have nothing to take home to my family. ስለዚህ እንታይ ይብላሎ ካብቲ ማሊ ኣብ ሪጋ እየ ዘለኹ ይብላሎ ካልኣይ መዓልቲ የረለኹ ኣብ ሪጋ ይብላሎ ካልእ ዘራርባ ናይ ህዝቢ ትራንስፖርት ዝሰርሕ ኣውቶቡስ እዩ ዘለኒ ኢሉ ነቲ ህዝቢ ኣገልግሎት ክባ ይከኣልኩን ክልተ መዓልቲ ድማ ስለደይ ሰራሕኩን ኣብ ስድራይ ዝኾነ ይኹን እንጌራ ሒዘ ዝመፅእ የብለይን ኢሉ ስለዚ ክልተ መዓልቲ ኣብ ሪጋ ይውዕል ኣለኹ ነዳዲ ክመልእ ሓንሳብ ንኽመልእ ጥራይ እዩ ሓንሳብ ምስ በላእኩ ድማ እንታይ ከጋጥመኒ ይዝል ዘሎ ክልተ መዓልቲ ይሰራሕኩን ኣለኹ ስለዚ ኣታዊ ዝበሃል የብሉን እሱ ዘጓዕዞም ዝነበረ ሰባት ንስራሕ ዝኸዱ ክኾኑ ይኽእሉ ናይ ትካላት ክኸውን ይኽእል ንብረት ናብ ዕዳጋ ዝበፅሕ ክኸውን ይኽእል ስለዚ ሓንቲ ኣውቶቡስ ካብ ስራሕ ወፂኣ እቲ ሪጋ ድማ ኩሉ ትርእይዎ ኣለኹም ስለዚ እቲ ሎጂስቲካዊ ፀገም ኣብቲ ሃገር ኣጋጢሙ ዘሎ ብቐሊሉ ተዛሪብካ ክስገር ዝኽእል ወይ እውን እዝን እትን ኢልካ ክትሓልፎ ትኽእል ጉዳይ ኣይኮነን ኢትስ አ ቨሪ ሲሪየስ ሲቹዌሽን ንብልፅግና ሓንትን ተዛዓበየትን ፈተና ክትኮነ ትኽእል እዚኣ ናይ ነዳዲ ጉዳይ ዝብልዋ ዘለዉ እያ ምክንያቱ ብቐሊሉ ክትስገር ትኽእል ኣርእስቲ ይኮነትን እዚኣ እዚ ኣርእስቲ እዚ ከቢድ ኣርእስቲ እዩ ንህዝቢ ድማ I'm worried I may not get fuel today. I'm only waiting with hope. Authorities say while daily benzene supply has declined only slightly, diesel supply has dropped by half from 9.2 million liters to 4.5 million liters a day. To mitigate the impact of the fuel shortage, the government has introduced prioritization measures while continuing efforts to maintain supply. Rather than restricting social and economic activities, we chose to address this challenge by working closely with the public in the spirit of cooperation, encouraging fuel saving and ensuring its use with priority given to essential services and key economic sectors. Alongside the prioritization measures, the government has intensified its crackdown on illegal fuel sales and related corruption, with over 600 individuals, including the ብሓፈሻ እቲ ንሪኦ ዘለና ኩነታት ንህዝቢ ኣብ ከቢድ ዝኾነ ፈተና ኣትይዎ ከም ዘሎን ካብዚ ጉዳይ እዚ ድማ ብቐሊሉ ክስገር ዝኽእል ኣብ ልዕሊኡ ክብድ ዝበለ ናይ ሴኪሪቲ ፀገም ኣብ ግምት እቲኻ እዚኣቶም ሕጂ ትሪእዎም ፀናዕኩም ፅቡቕ ዝኾነ ናይ መንግስቲ ካቨሬጅ ነቲ መንግስቲ ነቲ ብልፅግና ንኸይወድቕ ልስልስ ዝበለ ሓበሬታ ገይሮም እዮም ዝህብሉ ዘለዉ ምክንያቱ ኮንፊደንስ ናይቲ ህዝቢ እናጎደለ እንድሕር ከይዱ ዝገደደ ሽግር ከም ዘለዎ ስለ ዝፍለጥ ነዚያ ጉዳይ እዚኣ ግን ፅቡቅ ገይሩ ዝገለፀ ሰብ ነይሩ ስለምንታይ ኣብ ከምዚ ሽግር ክወድቁ ኺኢሎም ሳር ቅጠሉን ጠላት አድርጎብናል ሳር ቅጠሉን ሳይበላ ሁሉ ቦታ እየሄደ እያከከ በዓለም አቀፍ ፖለቲካም ላይ ማንም ለማይሰማው ምንም ለማይጠቅመን የሚያወጣቸው መግለጫዎች አድቨርሰሪ ፈጥረውልናል ለምሳሌ በሁርሙዝ አሁን እንዳያልፉ ሊስቱ ከተቀመጠባቸው መርከቦች ውስጥ የኢትዮጵያ ናቸው ኢትዮጵያ አንዷ ነች ዋይ የማያገባን ነገር ነው አየህ ይሄ ምን ያደርጋል ከሶማሌ ክልል መግለጫ ስለወጣው ግዙ መለገያ ማውጣት ብቻ ሳይሆን ሄዶ ሾው ኦፍ ማድረግ ሾው ማድረግ በቃ የመጀመሪያው የዓለም መሪ ምናምን ቢኮዝ እሱ ጉራ ስለሚወድ ብቻ ሀገራችን ለሱ መኮፈስ የምትከፍለው ዋጋ እኮ ነው የሚያንገበግበኝ አሁን እንደው የሌላ ሀገር መሪ መሄድ ፈርቶ ነው በጀት ተከቦ እዛ መሄድ ማንም ይሄዳል መሄድ እኮ ፈርቶ አይደለም
ራሚፊኬሽኑን ይሄ ጦርነት እንግሊዝ እምቢ ያለችው ጦርነት ነው። የአሜሪካን ነምበር 1 አጋር የምትባለው እንግሊዝ ነች። እንግሊዝ እምቢ ያለችው ጦርነት ነው። ፈረንሳይ እምቢ ዛሬ አሁን እንታይ ዝብል ዘሎ ጀዋር ቤላ ገይሮም ደብረ ኺቦም ዘሎ ንብልጽግና አብይ አሕመድ አጸጊዖም እዮም በል ዝብልዎ ዘሎ ምክንያቱ ክንዲ ገለ ሓጓፍ ፈጢሩሎም ስለ ዘሎ ዝግበርካ የለን ሕጂ እንታይ እዮም ዝብሉ ዘሎ እንታይ ገብር ከይዱ ንኢማራት እዚ ጉራ ዝኾነ መራሒ ኣብ ካልኦት ከይዱ ተባሂሉ ጣቕዒት ክግበረሉ ፈፂሙ ኣርሒቑ ክሓስብ ዘይክእል ንሕና ኣብዚ ኩናት እዚ ብፍጹም ክንፅሎ ዘይግባአና ነርና እዮም ዝብሉ ዘሎ እንታይ ማለት እዩ ኢትዮጵያ ድኻ ሃገር እያ ኣዝያ ድኻ ሃገር ስለ ዝኾነት ኢራን ንዓና ይመኽልከለትና ነርና ቡቡ ጌርና ድማ ኣካል ናይቲ ብሪክስ እውን ስለ ዝኾንና ሸለል ምበለትና ነርና ኢሉ ኣብዚ እዋን እዚ ግን ገለ ካብቶም ሓልፉ ዘይብሎም 3 ታንከራት ናቶም ኣብኡ ተታሒዘን ከም ዘለዋ እቲ ሪፖርት ወፂኡ ዘሎ ብልጽግና ዝርከቡ ታንከራት ናቱ ኣብኡ ተዓፅዩ ከም ዘሎን ካብኡ ክወፅእ ተስፋ ከም ዘይብሉን ኢና ዝድርዮ ዘለና ኢትዮጵያ says 3 fuel tankers stranded in Arabian Gulf ስለዚ ካብዚ ቦታ እዚ ክወፃ ከም ዘይክላ ተዓጊተን ተለኩይተን ከም ዘለዋ ስለምንታይ ከም ኣጋጢሙ ዝብል ዘሎ ጀዋር ቢኮዝ ፈሳሕሳሕ ክብል ከይዱ ሽግር ስለ ዝፈጠረልና እንግሊዝ ተቐንዲ መሻርክቲ ናይ ኣሜሪካ ንዶናልድ ትራምፕ እምቢ ኣብዚ ቦታ እዚ ኣይከይድን እየ ብምባል ምስ ኣሜሪካ ዝተባሰት እያ ፈረንሳይ ከምኡ ኤውሮጳውያን ብምሎም ስለምንታይ ከቢድ ኩነታት ምዃኑ ስለ ዝፈልጡ ኣብዚ ሓደጋ እዚ ክንኣትዩ እንደልና ብምባል ኢማራት እኮ ካባና ላዕሊ ትፈትዎም ሃገራት ኣለዉ ኢሎም ስለምንታይ ደይኮዳው ገንዘብ ሲኖም ባጀት ሲኖም ነው እዚ ሴንሲቲቭ ግዜ ስለ ዝኾነ ነፍሲ ወከፍ መራሒ ድማ ናይ ሃገሩ ናይ ህዝቡን ቀዳምነት ይክብ ዘለዎ ስለዚ ንኢማራት ብደብዳቤ ጌርካ ዲኻ ብሕቡእ ዲ ብኻልእ ክትሕግዛ ትኽእል ኢኻ እንተቲ ኣብ ከምዚ ኩነታት ግን ናይ ሃገርካ ናይ ህዝብኻን ኩነታት ኢኻ ቀዳምነት ክትህብ ዝግባኣካ ይብል ዝኾነ ከም ንሪኦ ዘለና ብልጽግና ከቢድ ዝኾነ ፈተና ይወሪድዎ ዘሎ ካብዚያ ፈተና እዚያ ብምንታይ ክወፅዩ I don't know እቲ ዝዓበየ ፀገም ድማ እቲ ህዝቢ ኣንጻሩ ሞቢላይዝ ዝኸውን ዘሎ ድማ መመሊሱ ዝሕይል ዘሎ መመሊሱ ኣንጻሩ እቲ ህዝቢ እናተወደበ ይኸይድ ኣሎ እዚ ውዳቤታት እዚ ድማ ካልእ ፀገም ከምፃሉ ከም ዝኽእል እውን ይንገር ኣሎ ዝያዳ ነቲ ውዳቤታት ናይቲ ህዝቢ ፅንሒልና ክንሪኦ ናብዚ እውን ለንቀናይ ሓደ ዓብዪ ኮንፈረንስ ሓደ ኦንላይን ፕሮቴስት ተኻይዱ ነይሩ ግን እቲ ፀገም ናይ ብልጽግና ኣብኡ ጥራይ ጠጠው ዝብል ኣይኮነን ካብኡ ዝገደደ ፀገም ኣብ ከባቢና ይመፅእ ስለ ዘሎ ነዚአን ክልተ ከስማዓኩም ምክንያቱ ሑቲ ድሮ ኣብቲ ገይማት እዩ ከም ዘሎ እዩ ዝንገር ዘሎ Houthi group has announced it carried out a joint long-range attack on Israel alongside Iranian and Hezbollah forces. It says it fired a ballistic missile targeting Lod Airport in the Jaffa area and key military targets. The Yemeni armed forces with have now joined the war against Israel and have begun carrying out drone strikes this past weekend. In fact, this began this past weekend on Saturday. So Houthi military spokesperson Taya Sari announced that the attacks were launched in support of ሕጂ እንታይ እዩ ዝበሃል ዘሎ ሑቲ ናብቲ ቦታ ኣትዩ እዚ ንባዕሉ ነፍሱ ዝኻልእ ሕማቕ ዜና እዩ ማለት ኣብቲ ኩናት ካብዚ ሓያል እንዲ ገይሩ ግን ሕጂ እንታይ ክገብር ጀሚሩ ለብሎ ምስ ኢራንን ምስ ሕዝብላን ሰለስቲኦም ኦርጋናይዝድ ኮይኖም መጥቃዕቲ ናብ መን ይገብሩ ኣለዉ ይበሃል ኣሎ ናብ እስራኤል ይገብሩ ኣለዉ ስለዚ እስራኤል ብሰለስተ ግንባራት ዝመፅእ ዘሎ መጥቃዕቲ የጋጥማ ከም ዘሎ እዩ ዝንገር እዚ ከዓ ሑቲ ይትኩስ ሕዝብላ ኢራን ሰለስቲኦም ኣብ ተመሳሳሊ ግዜ ይትኩሱ ስለዚ ነቲ ክልል ኣየር ናይ እስራኤል ኣብ ምርባሽን ድሮ እስራኤል ከቢድ ዝኾነ ሓደጋ ይወርዳ ከም ዘሎን ብዙሕ ዕንወት ይወርዳ ከም ዘሎን እዩ ዝንገር ዘሎ እዚ ሕጂ ምስቲ ዘሎ ኩነታት ኣተሓሒዝካ ክትሪኦ ከለኻ ቀሊል ዘይኮነ ስጉምቲ ክህልዎ ዝኽእል እዩ ብፍላይ ድማ ኣከባቢና ዘሎ ሑቲ ኣብ ከምዚ ጉዳይ ብምእታዊ ንሕና ንሕጎሰሉ ጉዳይ ኣይኮነን ንሕና እውን ሓደጋ ክፈጥረልና ዝኽእል እቲ ከባቢና ንሓደጋ ክቃላዕ ክእል እዩ ኣብዚ ሓንቲ ፀብፃብ ሂባ ነይራ ንሳብ መቕሪአኩም ሽዑ ክልተ ካልኦት ሪፖርታት እውን ክበኩም ክፍትን እየ reports that the Houthis are planning to target Israel's military sites for now and do not plan to target U.S. positions in the region unless the U.S. attacks them first. So the U.S. agreed to a ceasefire with Ansar. ቅድሚ ሕጂ እቶም ሑቲ ምስ ኣሜሪካ እውን ገጢሞም ዝነበሩ ምዃኖም እያ ትነግር ዘላ ስለዚ ኣሜሪካውያን ንባዕሎም ኣብ እስራኤል ኣሜሪካውያን ንባዕሎም ናብዚ ናይ ሑቲ ጉዳይ ቀልጢፎም ክኣትዉ ይኮኑን ምክንያቱ እቲ ኩናት ከስፋፍሕ ይደልይዎ የለውን ክዕፆ ይደልይዎ ኣለዉ እቲ ኩናት ክፀብብ ይደልይዎ ኣለዉ እስራኤል ድማ ብዙሕ ሓደጋ ይወርዳ ኣሎ ኣብ ምንታይ ዋይ እስራኤል ከክንዲ ሓደጋ ዝወርዳ ዝብሉ ሰባት እውን ትሰምዕ ኣለኻ ገለገሊኦም ወረግቲ ናይ እስራኤል ሓደጋ متابعي معاذ ماهر معلق الحرب وادي واحدة فرق على دين النبي استريو ዘለኹም ኣብ ቴል ኣቪቭ ዝግበር ዝነበረ እዩ ከምዚ ኩዕሶ እግሪ ዝረአ ዘሎ ገይሮም እዮም ኮሜንተሪ ዝገብሩ ኣብኡ እንታይ ማለት እዩ እስራኤል
ወይ እውን ቴልአቪቭ ከቢድ ዝኾነ መጥቃዕትን ሓደጋን ይወርዶ ከም ዘሎ እዩ ዝንገር ዘሎ እዚ ኣቃሊልካ ክትሪኦ ይትኽእልኒ ኢኻ ብፍላይ ድማ ምስቲ ኣብ ከባቢና ዘሎ ኣብ ከባቢና ዓብ ተራ ክፃወት ዝደሊ ዘሎ ሓይሊ ኢማራት ማለት እዩ ከቢድ ዝኾነ ሓደጋ ይወርዶ ስለ ዘሎ ኣቃሊልካ ክረአ ዝኽእል ጉዳይ ከም ዘይኮነ ማለት እዩ ስለምንታይ እቲ ሕቲ ዝበሃል ኣብ ጥቃና እንታይ ዓይነት ፅልዋ ኣለዎ ትፈልጡ ኢኹም for global trade. The Houthis' involvement comes as Iran is maintaining its effective closure of the Strait of Hormuz, where about 20% of global oil supplies transit. Now the Iran-backed group is threatening military action in the Red Sea if the waterway is used for, quote, hostile operations by the US and Israel. ከም ትሪእዎ ዘለኹም እቲ ሕቲ ዝበሃል ኣብ ከባቢና ንዓና ኣዝዩ ዝተፀግዐ ናባና ወላ እኳ ንሕና ምስ ዝኾነ ይኹን ደሰሓሕብ እንተዘይብልና ምስ ዝኾነ ይኹን ፀገም እንተዘይብልና ባት ኣጋይን ኣብ ከባቢና ምህላው ምሳና ተፀጊዑ ዘሎ ሓይሊ ብምዃኑ እቲ ኣብቲ ከባቢና ክፍጠር ዝኽእል ሕጓፍ ቀሊል ክኸውን ኣይክእልን እዩ ብኡ መንፅር ድማ እቲ ሕቲ ናብቲ ኩናት ምእታው ናይ ወሽመጥ ሕርሙዝ ጥራይ ከይኣክል ሕጂ ድማ ናይዚ ቀይሕ ባሕሪ ፀገም ከጋጥም ከም ዝኽእል ነቲ ዕዳጋታት ድማ መሊሱ ኮንፊደንስ ናቱ ከም ዝዝረግ ይገብሮ ኣሎ ብልፅግና ድማ ኣብ ኒው ጥራይ ዘይኮነስ ኣብዚ ከባቢናትና እውን ክልኮት ከም ዝኽእል ተወሳኺ ድሕሪ ለንቀነ እውን ንእስራኤል ዝድግፍ ፀረ ፈለስጤም ዝኾነ ውሳነ ኣብ ዩናይትድ ኔሽንስ ብልፅግና ኣብ ጎኒ እስራኤል ኮይኑ ሓደ ሕማቕ ውሳነ ኣብ ጎና ኮይኑ ሕሊፍ ኣሎ ናይ እስራኤል ደገፍ ከም ዝረክብ ፍሉጥ እዩ ኢማራት ግን እታ ንዑ ኣጆኻ ትብሎ ዝነበረት ንባዕላ ከቢድ ዝኾነ ሓደጋ ወሪድዋ ስለ ዘሎ ሃገራት ናይ ዓረብ ድማ ኣብ ዝተፈላለየ ወገን ኣንፃራይ ትንሱ ኣለዉ ሓደ ካብቲ ኣብዚ ቀረባ ንሪኦ ዘለና ኣብ ዱባይ ዘጋጥም ዘሎ ዝብልዎ ዘሎ ሓበሬታ ትሪእዎ ዘለኹም ዱባይ ብዙሕ ሓደጋታት ይወርዳ ከም ዘሎን ብዙሕ ሽግሪ ወይ ይገጥማ ከም ዘሎ እዩ ዝንገር ዘሎ ኣብቲ ከተማ እውን ኣብ ብዙሕ ቦታታት ሓደጋ ይወርዳ ኣሎ ቁጠባ ናይቲ ሃገር ከቢድ ዝኾነ ፈተና ገጢምዎ ኣሎ ከም ትሪእዎ ዘለኹም ካብ ከተማታት ሳሕቲ ዝወፅእ ቪድዮታት ኢና ንርኢ ዘለና ኣብ ከተማ ረይዎ በቲ ሰብ እናተንቀሳቐሰ ከሎ ገለ ክፋል ተሃሪሙ ይቃፀል ኣሎ እዚ ኣብቲ ከተማ ውሽጢ ዱባይ ዝካየድ ዘሎ እዩ እቲ ኣብ ልዕሊ ኢማራት ዝግበር ዘሎ ፅልኢ ግን ኣብ ሱርያ ሓደ ኤምባሲ ናቶም ከመይ ኢሉ ከም ዝተደፈረ ኣብ ዝረአዩ እዚ እንታይ ዘርእየካ ኤምባሲ ናይ ሱርያ ኤምባሲ ናይ ኢማራት ኣብ ሱርያ ዘጋጠመ ማለት እዩ ሰባት ኣብ ልዕሊ ኢራን ብዘለዎም ኣብ ልዕሊ ኢማራት ብዘለዎም ፅልኢ ነብቲ ኤምባሲ ኣትዮም ነቲ ገዛ ከምዚ ገይሮም ሴኪሪቲ ናቱ ከም ዝደፈርዎ እዩ ዘርኢ ኣብ ኩናት ንዘላ ሃገር ሰብ ክድንግፀላ ኢኻ ትፅበ ኣብ ጎኒ ክለኹ ኢሉ ክሓልፈላ ገለ ኢኻ ትፅበ ኖ ብግምጣል እዩ ሰብ ኣንፃር ኢማራት ንክኸይድ እዩ ዝመርፅ ዘሎ እዚኻ እንታይ ዘርእየካ ኢማራት ክሳብ ክንደይ ፖለቲካሊ ከሲራ ከም ዘላ ክንምንታይ ፖለቲካሊ ተፀላእነት ኣብ ህዝቢ ዓረብ ኣጋጢምዋ ከም ዘሎን ብዙሓት ሰባት ድማ ይብሉ እዚ ጉዳይ እዚ እናቐፀለ እንድሕር ከይዱ ናብ ዝገደደ ሽግር ክኸይድ ከም ዝኽእልን ቁጠባ ናታ እውን እንተኾነ ከቢድ ዝኾነ ታርጌት ኮይኑ ከም ዘሎ ብመን ብኢራን ስለምንታይ እዚኣ እውን ስምዕዋ Well, to ask you about that, why it seems that United Arab Emirates, they're pushing the United States to get deeper into the war, to get more involved into the war, but it's their country, it's like their closest neighbor. I mean, Iran, it's their closest neighbor. So they're going to have a full-scale war just next to them. Why are they doing it? Follow the money. እንታይ ኢለን ሓትዎ ኣለዋ ኢማራት ስለምንታይ ከምዚ ዓይነት ፍልይ ዝበለ ፀገም ምስ ጎረቤታ ኢራን ክህልዋ ክኢሉ ምስ ኣሜሪካ ኮይና ምስ እስራኤል ኮይና እቲ ኩናት ንክናዋሕ ንክቕፅል ንክብርትዕ ትደሊ ዘላ ንሳያ ስለምንታይ ኢራን ድማ ጎረቤቶም እያ ንዖም ብዙሕ ህዝቢ ዘለዋ ብዙሕ ፀጋታት ዘለዎ ሓያል ሃገር እያ ታሪክ ዘለዎ ሃገር እያ ስለዚ ስለምንታይ ኢማራት ከምዚ ዓይነት ምርጫታት ይወስድ ኣለዉ ንዝበለት ሕቶ እንታይ ኢሉ ምልሰላ ኣሎ ፈሎ ደማኒ ኩሉ ግዜ መልሲ ኣብ ዘረባ ናብ ገለ እንተይኮነ ገንዘብ ኣበይ ገፁ ይኸይድ ከም ዘሎ ንዑ ተኸታተል ይብላ ኣሎ ሓደ ካብቶም ዓበይቲ ፀሓፍትን ፖለቲካውያን ተንተንትን እዩ ስምዕዎ $1.4 trillion. You know what is this? Everything that they pledged to commit to American deals, Trump style, allies of Trump, semiconductors, investment, tourism, artificial intelligence, data centers, etc. And to preserve their business model. As we all know, and I'm going to be very blunt about it, basically the UAE is a fake experiment. It's an immense laundering machine, essentially. You can launder anything you want in the UAE. And this applies to every player.
from Asia, from the West, from Central Asia, from Southeast Asia, from Africa, from Ukraine, you name it. First of all, they are a British invention. Until 1971, the UAE didn't even exist. It was part of Oman. So when you talk to scholars, especially I love Iraqi scholars because they are immensely knowledgeable. They're already saying, look, maybe in the short or mid-term, they'll come back to Oman. They'll be re-annexed to Oman because their business model now is becoming totally impossible. Well, the country was a long bling business is already dead. Abu Dhabi is another story because Abu Dhabi has the oil. እንታይ ዝብል ዘሎ ኣብቲ ጉዳይ ተመሊስና ክንርቶ ኮይና ነቲ ገንዘብ ክትክተሉ ኣለኩም እቲ ገንዘብ ድማ ኣሜሪካ ኢማራት ብዓብዩ ምስ ኣሜሪካ ብዙሕ ኢንቨስትመንት ክትገብር ኣበይ ኣብ ኣርቲፊሻል ኢንተሊጀንስ ዴታ ሰንተርስ ቴክኖሎጂ ካልእ ዓበይቲ ነገራት ናይ ኣሜሪካ ኢንቨስትመንት ክትገብር እያ ትደሊ ነይራ እዚ 1.4 ትሪልዮን ዝበሃል ዝነበረ ወላ እውን እዚ ድሕሪ እዚ ኩናት እዚ ክትቅፅሎ ምዃና እያ ነጊራ ዘላ እዚ ድማ ነዚ ክትገብር እንድሕር ኮንካ ሙሉእ ብሙሉእ ናይ ኣሜሪካ ሴኪሪቲ ክህልወካ ኣለዎ ብካልእ ዘራርባ ኢማራት ኢራን ሓይሊ ክሳብ ዘለዋ እዚ ነገር እዚ ክግበር ከም ዘይክእል ተረዲዎም ኣሎ ኢራን ተደይተሳዒራ ኢማራት ነዚ ናይ ቁጠባ መፃኢናታ ክትገብረ ይትኽእል ኒያ ኢማራት ድማ ሓደ ኤክስፐሪመንት እዩ ተሃገር ኢሉ ታሪክ ዘለዎ ሃገር ኣይኮነን ኣካል ናይ ዖማን ዝነበረ ኣብ 1971 ካብ ዖማን ተነፂሉ ሃገር ዝኾነ እዩ ስለዚ ፍሉይ ታሪክ ዘለዎ ኣይኮነን ሕማቕ ኤክስፐሪመንት ነይሩ እቲ ኤክስፐሪመንት ድማ ወይ እውን መርመራ ዝነበረ ሕጂ ክውድእ ዝኽእል ዝበሃል ዘሎ ይብላ ኣሎ ብካልእ ዘራርባ ብዙሕ ዘይሕጋዊ ነገር ዝግበረሉ ዓዲ ነይሩ እናበለ ይዛረብ እቲ ኤክስፐሪመንት እቲ ድማ ብሕማቕ ክውዳእ ከም ዝኽእል እዩ ዝንገር ዘሎ እታ ዱባይ ትበሃል ብልጭልጭ ድማ ኣብዚ እዋን እዚ ፀልሚታ ስለ ዘላ እቲ ጉዳይ ክቕፅል ኣይክእልን እዮም ዝብሉ ዘለው ናይ ብሓቂ ኣብቲ ዘረባ ብርትዕ ዝበለ እዩ ንምንታይ ከምኡ ይብል ኣሎ ንእሽተይ ኤቪደንስ ክበኩም እየ ቢካዝ there are many things ኣብዚ ኮኔክት ክትገብሮም ዘለካ ነገራት ማለት እዩ ኩሉ ነገር ከምቲ ብብዙሕ መንገዲ ክትሰምዖ እንተኽኢልካ ይክርዳእካ ዝኽእል generated $2.8 billion in property sales last year. Michelin-starred restaurants opened monthly. Private jet traffic to the island increased 67%. Every financial publication called it recession-proof luxury. So why are insurance companies quietly refusing to cover new purchases? Why are structural engineers being flown in from Europe weekly? What we're witnessing isn't a real estate boom. It's the slow-motion collapse of the most expensive engineering experiment in human history. If you've been following the Dubai real estate market, hit that subscribe button and leave a comment. እንታይ እዮም ዝብሉ ዘለው ኣብ ዱባይ ብዝደለኻ መንገዲ ክትገልፆ ትኽእል ኢኻ ሓደ ኣብ ታሪክ ፍሉይ ዝኾነ ፍፃመ ክሰርሑ ዝኽኣሉ እዮም 2025 ቁጠባ ናይ ዱባይ ተኣምር ዝኾነ ዕብየት እዩ ዘርኢ ነይሩ እቲ ሪል ስቴት ሴክተር ድማ ፈፂምካ በቃ ዝትኮስ ዋጋታት ሕጂ ዝነበረ ድሕሪ ዝተወሰነ እቲ ዲማንድ መመሊሱ ዝውስኽ ጠለብናቱ እናዓበየ ዝኸይድ 2026 ድማ ካብ ኣብ ታሪክ እቲ ዝለዓለ ዕብየት ክገብሩላ ዝኽእሉ ከም ዝኾነት እዩ ዝንገር ነይሩ ስለዚ እዚ ሕጂ ገጢምዎም ዘሎ ነገር ናይ ብሓቂ ደስደምምን ደሰንብድን እዩ በዚ ንሪኦ ዘለና መንገዲ ድማ ዱባይ ከቢድ ዝኾነ ሓደጋ ወሪድዋ ከም ዘሎን ብፍላይ እቲ ፓልም ጁሜራ ዝበሃል እዚ ትሪእዎ ዘለኹም ሰብ ዝፈጠሮ ደሴታት ማለት እዩ ንሕና ደሴታት በዓል ድሕላክ ኣለውና በዓልና ክንሰርሖም ዝግባአና ኣምላኽ ዝሃበና እዚኣቶም ባዕሎም ዝሰርሕዎ ደሴት ብምግባር ፍሉይ ዝኾነ ናይ ሪል ስቴት ኤክስክሉሲቭ ዝኾነ ኣዝዩ ክቡር ቦታታት ሃብታማት ናይ ዓለም ጥራይ ክነብሩሉ ዝኽእሉ ኣብ ዓለምሲ ዘሎ ሴፍቲ ዝበሃል ኣብዚ ዘሎ እናተባሃለ ብሚልዮንስ ሚልዮንስ ዝሽየጥ ዝነበረ ሪል ስቴት ኢኹም ትሪኡ ዘለኹም እዚ ድማ ኩሉ ኣብ ሓደ ሓሳብ ዝተበርኮሰ ነይሩ እንታይ እሱ ድማ ሴፍቲ ሴፍ ሄቨን ናይ ታክስ መክሰብ ኣለካ ታክስ ብዙሕ ስለ ዘይትኸፍል ካብ ዝኾነ ይኹን ዓዲ ገንዘብካ ሒዝካ እንተመፂኻ ኢንካም ታክስ የብልካን ካፒታል ጌን ታክስ ዘን ክልተ እዚአን እንድሕሪ ኣጉዲልካ ሰብ ካብ ምፅኣት ዓለም እዩ ዝመፀካ ዋላ ዓድኻ 48 ዲግሪ ሴንቲግሬድ ቴምፕሬቸር ይሃልዎ ሙቐት ይሃልዎ ኢንካም ታክስ ማለት ካብ ዝሰራሕካዮ ታክስ ኣይትኸፍል ኢኻ ምክንያቱ እቲ መንግስቲ ብካልእ መንገዲ ገንዘብ ስለ ዝእቱ ዘሎ ስለምንታይ ዱባይ ከምኡ ክገብሩ ክኢሎም ድሕሪልኩም ድማ ዱባይ 1 ሚልዮን ህዝቢ ዘለዎ እቲ መንግስቲ ድማ ካብ ሪል ስቴት ካብ ካልእ ብዙሓት ኣታዊ ስለ ዘለዎ ነቲ 1 ሚልዮን ተቐማጥናቱ ሓለፋ ክገብረሉ ኣይከብዶን እዩ 8 ሚልዮን ህዝባዊ ዘሎ ድማ ወላ እውን ብቐጥታ ታክስ ተዘይከፈለ ነቲ ላይሰንስ ናይ ወረቐቱ ንክሕድስ ድዩ ንገለ ክሕግዝ ድዩ ብዙሕ ገንዘብ እዩ ዝኸፍሎም ስለዚ እቲ መንግስቲ ካብ ታክስ ዘይኮነ ብካልእ መንገዲ ገንዘብ ስለ ዝረክብ እንታይ ይገብር ታክስ ዝበሃል ኣይከፍልኒ ክልተ ዓይነት ታክስ እዩ ዘሎ ንሃብታማት ኢንካም ታክስ የብሎምን ማለት ደሞዝ የብሎም ውሕድ እዩ ደሞዞም ንዓታቶም ቀንዲ ዘገድሶም
ካፒታል ጌይን ታክስ ዝበሃል ካፒታል ናቶም ኣብ ስታክ ማርኬት ዲያካል ዘሎ ንዓበየ ክኸይድ ከሎ ታክስ የብሎምን ሳልሳይ እውን ኣሎም ኢንሄሪተንስ ታክስ ካብቲ ናቶም ናብ ደቆም ከሰጋግርዎ ከለዉ እውን ታክስ ኣብ በዓል ዓዲ እንግሊዝ እዚ እጂ ላዕሊ ክኸይድ ከም ዝኽእል ይንገር ነይሩ ስለዚ ዘን ነገራት እዚኣተን ስለ ዝፀልኡ እዮም ናብ ዱባይ ዝኸዱ ዱባይ ድማ ነቲ ገንዘብ ናቶም ኣብ ባንኪ ጥራይ ከይቅመጥ ብሪል ስቴት ወረቐት ክትወስዱ ዶ ገሎ ዶ ክትወስዱ እናበለት በዓላ ዝሰርሐቶ ኣብ ባሕሪ ደሴታት እናሰርሐት ብገንዘብ ናይ ኢንቨስተርስ ማለት እዩ ከም ትሪእዎ ዘለኹም ዓዶም የስፍሑ መዓት ገንዘብ ይእክቡ ነይሮም እዚ ሞዴል ናይ ዱባይ ክትክተሎ ጥራይ ዘለካ ግን ንዑ ክትክተል እንድሕር ኮንካ መጀመርያ ንስኻ ዝኣክል ሴኪሪቲ ክህልወካ ኣሎ ኣቤት በዓል ኤርትራ ነዚ ጉዳይ እዚ ምስ ግዜ ክሳዕ ክንደይ ክዓብያሉ ከም ዝኽእላ ምክንያቱ ተፈጥራዊ ብዙሕ ነገር ስለ ዘለና ንሳቶም ዓዶም ብተፈጥሮ ክትነብረሉ ትኽእል ዓዲ ይኮነን ግን በዓላቶም ዝሰርሕዎ ምስ ካልኦት ሓይልታት በዓል ኣሜሪካን ገለን ተሻሪኾም ዝገበርዎ መንገዲ ነይሩ ነዚ ናይ ዱባይ ምውዳቕ ብፍሉይ ዘገድሰኒ ሰብ ኣይኮንኩናን ዱባይ ስለ ዝወደቐት ዝሕጎሰሉ ምክንያት የብለይን ወይ እውን ከበሮ ዝሃርመሉ ምክንያት የብለይን ጥራይ እቲ መንግስቲ ናይ ኢማራት ክጥንቃቕ ከም ዘለዎን ኣካይዳ ናቱ ኣብ ኣፍሪካ ብፍላይ ኣብ ካልኦት ሃገራት ዓረብ እውን ዘለዎ ኣካይዳ ክቕይር ከም ዘለዎ እዚ ሕጂ ዘለዎ መድረኽ ክእዝዞ ክኽእል ኣለዎ እዮም ኢና ንብል ዘለና ዝበዝሐ ሰብ እውን ከምኡ ዝብል ዘሎ ሃገራት ዓረብ ድማ ዳርጋ መብዛሕተን ንኣብነት ኣብዚ ዝሓለፈ ሰዓታት ኣብ የመን ዕግርግር ኣብ መንጎቶም ናይ ስዑድያ ዝድገፉ ሓይልታትን ኢማራት ትድግፎም ዝነበረት ሓይልታትን ዕግርግር ኣጋጢሙ ሰባት ተቐቲሎም ከም ዘሎ ይንገር ስለዚ ስቲል እቲ ጉዳይ ኣብ መንጎ እዚአን ክልተ ሃገራት ዘሎ ፈኸምታ እዩ ዝብል ዘሎ እምበር ኣይደቀሰን ኣሎ ኣብ ሱዳን ንሪኦ ኣለና እቲ ጉዳይ ዋላ እኳ እቲ ስዑድያ ዝበሃል ጠቕላላ ኣብ ሱዳን ስቕታ መሪፁ እንተሎ ኣብ ጉዳይ ናይ ሱዳን እውን እቲ ኢማራት ይንቀሳቐስ ኣሎ እዩ ኣብ ጉዳይ ናይ ሶማልያ ንሪኦ ኣለና ኣብ ጉዳይ ናይ ቀረን ኣፍሪካ ብዓብዩ እቲ ኢማራት ዝበሃል ኢዱ ክሳብ ሕጂ ኣይህፀረን ዘሎ ስለዚ እዚ እውን ኣብ ግምት ክንእትዎ ክንክእል ኣለና ልዕሊ ኩሉ ድማ ንሓና ዘገድሰና እቲ ጎረቤትና ብልፅግና ምስ ኢማራት ዘለዎ ቅርበትን ብኢማራት ተደጊፉ ዝገብሮ ዝነበረን ኣስተውዒልና ክንሪኦ ስለ ዘለና እዩ በኢትዮጵያንና ኢትዮጵያውያንን ተጽዕኖ ከዚህ በፊትም እየታየ ነው የነበረው የኢኮኖሚ ፖሊሲያቸው የሀገሩ የብልጽግና ምንድነው ያሉት የቴኒር ፐርስፔክቲቭ ፕላን የሚለውን የአፍሪካ ተምሳሌት ነው የአፍሪካ ተምሳሌት ነው የምናደርጋት ብለው የኢትዮጵያን ሀብት ሲያፈሱበት የነበረው አሁን ለሬዚሊየንስ እንግዲህ እንደዚህ አደጋ በሚመጣበት ጊዜ ለመቋቋም የአደጋ ጊዜ ለመቋቋም የማትችል አድርገውታል አስቀድመው ለምን ዕዳ በዕዳ ሆናለች ኢትዮጵያ በማያስፈልጉ ፕሮጀክቶች እና ከዚህ በፊት ብልጭልጭ ነው ስትል የነበረው አሁን ብልጭልጩ ሊያድንህ አይችልም ለምን ለችግር ጊዜ የሚሆን ነገር ለችግር ጊዜ አቅም የሚሆን ነገር ኢትዮጵያ አላስቀመጠችም ይሄ ደግሞ በዋጋ መናር በእቃ እጥረት በብዙ ነገር በኢትዮጵያ ውስጥ ከጦርነቱ በፊት እየታየ ነው የነበረው ከጦርነቱ በፊት ከፍተኛ የሆነ የኢኮኖሚ ድቀት በኢትዮጵያ ውስጥ ሲካሄድ ከም ትሪእዎ ዘለኹም እንታይ እዮም ዝብሉ ዘለዉ ፕሮፌሰር ሕዝቅኤል እዩ እዚ ድማ ብልፅግና ከም ዱባይ ክገብራ እዩ ንኢትዮጵያ ዝፍትን ነይሩ ንኢትዮጵያ እኳ በይናይ ኣቕሙ ንኣዲስ ኣበባ ገለ ክፋል ናይ ዱባይ ንክገብር እዩ ዝፍትን ነይሩ እቲ በለጭለጭ ናይ ኮሪዶር ናይ ልቺ ናይ ማይ ኩሉ ነገር ቀዳሕ እዩ ቀዲሑ እዩ ከማ ክገብር ዝፍትን ነይሩ ባይደ ወይ ዱባይ ንባዕሉ ብዙሕ ነገር ቀዲሖም እዮም ዝገብሩ ካበዮም ዝቐድሑ ዱባይ ካብ ቻይና እዮም ዝቐድሕዎ ኣብ ቻይና ዘሎ ሞዴልስ እዩ ዳርጋ ኣብ ዱባይ ዝግበር ግን ቻይናውያን ከምቲ ናይ ዱባይ ኣድቨርታይዝመንት ገይሮም ሰባት ክስሕቡ ስለ ዘይክእሉ ዘለዉ ምስቲ ኣሜሪካ ትፀልኦም ምስቲ ካልእ ተፀላእነት ናይ ምዕራብ ዘለዎም ኣድቫንቴጅስ ኣይብሎምን ስለዚ ዱባይ ምስ ኣሜሪካ ኣዝያ ቅርበት ስለ ዘለዋ ምስ ኤሮፓ እውን እቲ ፅባቐ ዝያዳ ኣብኦም እዩ ዝረአ እምበር እቲ ንሪኦ ዘለና መብዛሕትኡ ካብ ቻይና እዩ ዝመፅእ ቴክኖሎጂ ናይ ፍላይ ዝገብራ ዝነፍራ ታክሲታት እንድሕር ተባሂሉ ዝበራ ታክሲታት ካብ ቻይና እዮም ዘምፅዎ ኣብ ቻይና ከይዲ ሰብ ስለ ዘይርዩ ኣብ ዱባይ ዝያዳ የስተማቕሮ ስለዚ መብዛሕትኡ እቲ ቴክኖሎጂታት ካብ ካልእ ዓለም ኣምፅኦም ኣብኡ ግን ዝያዳ ከም ዝረአ ይገብርዎ ነይሮም እሱ ንግደፎ ኣብይ ኣሕመድ ንኢትዮጵያ ወይ እውን ኣዲስ ኣበባ ከም ዱባይ ንከምስላ ዝወሰዶ ስጉምቲ ነቲ ሃገር ኣብ ዝለዓለ ሓደጋ ኣብፅሒዋ ምክንያቱ ንሕማቕ ግዜ ክሰግር ከም ዘይትኽእል ገይርዋ ብዕዳን ዕንዲዳን ኢትዋ ዓቕምናታ ድማ ድልዱል ስለ ዘይኮነ ነቲ ሕጂ ዘጋጥም ዘሎ ብድሆ ንክትሰግሮ ኣዝዩ ከቢድዋ ኣሎ እዚ ድማ እዩ እቲ ብልጭልጭ ዝኾነት ዓዲ ንብሎ ዝነበርና ሽግር እንተመፅኡ እንታይ ክትከውን እያ ኢልና ንሓቲ ስለ ዝነበርና እዩ ዝብል ዘሎ ስለዚ እዚ እውን እቲ ዘረባ ካብ ክውንነት ዝረሓቐ ዘረባ ኣይኮነን ኣገዳሲ እዋናዊ ዘረባ እዩና ክንብሎ ንኽእል ኣብ ልዕሊኡ ሴኪሪቲ ዘይብላ ዓዲ ዝሃነፅካ እንተሃነፅካ ትርጉም የብሉን ብልፅግና ኣብ ውሽጡ ከቢድ ዝኾነ ፈተና ሓደጋ ስለ ዘለዎ ሴኪሪቲ ናቱ ክሳብ ዘይወሓሰ
تكالز قبر زول كام دبي كبيديو دبي نابنت أب عدي أب توشتي زخون يكون سرقي يلا قلق ملوخا غليهم مس إيران زلهم زبد الناقن صبوق يرم سلا دي فتحوه إذا عجن ريزل نحر قامت لذي أب كبابي خا سلام زلوا بوليس انت زي بالكا اتقبرو نايلم عات مدباتون حرقا كلهم يغلي أب كم زبالة كنا تقدمها نبلت قلنا كبيد زخون فتناتاتي موصلو حزب إثيوبيا دما بحاده أبزو سمعوا ودهان قربوتن تقل የጋራ መድረክ ነው አሁን ኪዳን የጋራ መድረክ ነው አሁን የሚያዘጋጀው እሺ የጋራ መድረኩ በአጠቃላይ የሚያደርገው እንቅስቃሴ በጣም እንደምናደንቀው ሐሳቤን መግለጽ ፈልጋለሁ በተለይ ደግሞ ከውጭ ኃይሎች ተዋውሎ ኢትዮጵያውያን ለማጥፋት ከውጭ ኃይሎች ተዋውሎ እየሰራ ያለ መንግስት ነው ማናችንም ቢሆን ውለን መግባት ማንችልበት ነባራዊ ሁኔታ ነው ያለው በኢትዮጵያ በተለይ ደግሞ በትግራይ ህዝብ አንጻር ሳየው ትግራይ ሆኜ በትግራይ ህዝብ ነባራዊ ሁኔታ ሳየው የትግራይ ህዝብ በሚሊዮን የሚቆጠር ህዝብ ተፈናቅሎ መከራውን እያየ ባለበት ሁኔታ ፖለቲከኛ ክታና አመነ ኣብ ምንታይ እዩ ዝዛረብ ዘሎ ኣብቲ ናይ ኦንላይን ፕላትፎርም ኢትዮጵያውያን ብሓደ ኮይኖም ንብልፅግና የኣኽለካ ኩናትን ወረ ኩናትን የብቅዕ ኢትዮጵያ ናብ ማዕድታይ ፖለቲካ ክትመፅእ ኣለዋ ምርጫ ትብሎ ዘለካ ድራማ ገዲፍካ ስልጣን ምስግጋር ክትፈጥር ክትክእል ኣለካ እቲ ሃገር ንህላዊኣ ዓብ ፈተና ገጢሙዋ ስለ ዘሎ ነዚ ናይ ህላዊ ፈተና ንምስጋር ብሓደ ክንዘራረብ ኣለና ኢሎም ሓደ ዓብይ ካምፔይን ገይሮም ኣብይ ኣሕመድ እውን ናብኡ ክሳተፍ ብኦንላይን ህዝቢ ኢትዮጵያ እውን ክሳተፎ ከም ዝግባእ ኣብቲ ጉዳይ እቲ ድማ ንክዳና ኣመነ ዕዲሞሞ ኣብኡ ዝተዛረበ እዩ ምስ ካልኦት ናይ ደገ ሓይልታት ኮይኑ ናብ ውሽጢ ኢትዮጵያ ንመሰሎም ንዝቃለሱ ዘለዉ ንለውጢ ንዝቃለሱ ዘለዉ ምስ ናይ ደገ ሓይልታት ኮይኑ ከጥፍእ ዝደሊ ኣረሜን ዝኾነ ስርዓት እዩ ናይ ብልፅግና እናበለ ይዛረብ ዘሎ እቲ ንሪኦ ዘለና ድማ ብኩሉ መንገዲ ኣብይ ኣሕመድ ክሳዕ ክንደይ ኩነታቱና ከበደ ይኸይድ ከም ዘሎ እዮም ዝነግሩ ዘለዉ ብዛዕባ እዚ ዝተገበረ ኮንፈረንስ ንኣብይ ኣሕመድ እውን ዓዲሞሞ ነይሮም እዮም ኣብይ ኣሕመድ ኣይተሳተፈን ንዑ ንምሽፋን ዝተጠቀመሉ ታክቲክ ድማከረየኩም እየ ብሓፈሻ እቲ ዝተገበረ ኮንፈረንስ ልደቱ አያለው ሳመራይዝ ክገብሮ ከሎ ስምዑ ምን ያህል ካሰባችሁት አንፃር ስኬታማ እለት እንደነበረ እንደ ባጭሩ አስተያየት እንድትሰጠን በሚል ነው ድንገት ባጭር ጥሪ የጋበዝኩና ያንን ፍቃደኛ ሆነ በመምጣት በጣም ነው ማመሰግነው። እንግዲህ ልደቱ እንዴት ነበረ? ብዙ ጊዜ ተዘጋጃችሁ፣ በጣም ብዙ ነገር ሲደረግ ነበረ። በመጨረሻም ዛሬ ተካሂዷል። እንዴት ነበረ? እንዳሰባችሁት ሆነ? كم تريوا زلهم زيام يوم بزحات بزح سبي تساتفو نيرو عبيت مهورات ناي كل زبي ناي روما بلو ناي محرا بلو ناي تقراي بلو كلاتهم يوم تساتفو نيرم سلازي تي زقبر زنبر سراح ساعة كندي وصيتاو نيرو انتاي كاميرا خيبكم نابله ني دحرتي كونتاتتي ني لدتو عيالو يزحت زلو سلازي رياكشناتوس كخن سمعوا كمي كم زنبر ይሄ እየታዘው ዲሳካ እስከሳ በምናደርግበት ወቅት ተባባሪ ነው የነበርከው ዛሬም ሙሉ ፕሮግራም በቀጥታ ለህዝብ በማስተላለፍ ትብብር አድርገሃል እና ለዚህ በጣም ከልብ ነው በእውነት የምናመሰግነው። ያው ደጋግመን እንደምንናገረው ነው የማይተካ ነው የምንለው እናንተ ለምሳሌ ጉዳዩን ካልደገፋችሁትና የኢትዮጵያ ህዝብ ሳይ ነው በእውነት እና ያንተ ሚዲያ ጀማሪ ያደረገው ተሳትፎ ሌሎችም በተመሳሳይ ያው ዛሬ እንግዲህ ምን ያህል ውጤታማ ሆነ የሚለው አንዱ የኛ ፍላጎት ምንድነው የነበረው ኢትዮጵያ ውስጥ ያለውን ማህበራዊ መሰረት በደንብ የሚያሳይ የሚወክል እስካሁን በብሔር በሃይማኖት ተፋፍሎ ለአገዛዝ 9 ድርጅቶች ነን። እንደውም እነዛ 9 ድርጅቶች በውስጣቸው በርካታ ንዑስ ድርጅቶች ያሉባቸው ናቸው። በአጠቃላይ ብንደምራቸው ድርጅቶቹን ወደ 70-80 የሚደርሱ እንታይ ዝብል ልደቱ ኣብዚ ጉዳይ እዚ ዓብይ ውፅኢታዊ ስራሕ ተሰሪሑ ክበሃል ዝከኣል ይብል ኣሎ ብሕፅር ዝበለ ክትሪኦ ከለካ ነቶም ናይ ሚድያ ፐርሶናሊቲ እናመስገነ እዩ ዝጅምር ንስኻትኩም ተደይ ትሕግዝዎ ናብ ህዝባይ ምበፅሐን ስለዚ ኣብ ዝሓለፈ 34 ዓመታት ኢትዮጵያ ብዓሌታት ብካልእ ብዝተፈላለየ መንገዲ ብሃይማኖት ብኣይዲዮሎጂ ኣዝዩ ዝመቃቐል ፖለቲካ እምበር ዝሕብሮም ብዙሕ ነገር ክግበር ኣይተራየን ስለዚ እዚ ሕጂ ዝገበርናዮ ፎሩም ናይ ብሓቂ ንኩሉ ዝኣከበ ነቲ ናይ ምፍልላይ መንደቕ ዘፍረሰ ናብ ሓድነት ገፅና ንክንመፅእ ሓጋዚ ዝኾነ ስጉምቲ ዝወሰድናሉ ወይ እውን ተበግሶ ዝወሰድናሉ ኮይኑ ይስምዓኒ ዝብል ዘሎ the event was organized by ብትሽዓተ ዓበይቲ ውዳቤታት ዝቆመ ከም ዝነበረን ኣብ ውሽጡ ድማ እቲ ውዳቤታት ካብ 70 ክሳብ 80 ንኣሽቱ ግሩፓትን ካልእን ዘለዎ ብምዃኑ ናይዚ ድማ ካብ ኩሉ ዓሌታት ናይቲ ሃገር ዝመፀ ህዝቢ እውን ስለ ዝኾነ ውፅኢታዊ ስራሕ ከም ዝነበረ እዩ ዝገልፅ ማለት እዩ ስለዚ እቲ ቀንዲ ዕላማ ናይቲ ዝግበር ዝነበረ ሰርቫይቫል ፈርስት ዶክትሪን መጀመርያ
نهلاوي نايتي هاجر ناشنال سرفايفل هاجراوي هلاوي او يون ኢትዮጵያ ኣብ ከቢድ ፈተና ስለ ዘላ ንህላዊና ክንገብሮ ንኽእል ኣጀንዳ ይነርና ብሓደ ጠጠው ክንብል ኣለና ንዝብል እዩ ካልእ ድማ ሓድነት ናይቲ ህዝቢ ምክንያቱ ኣምሓራ ክንዲ ገለ ቅልፅም ሃኒፁ ሸነ ከምኡ ብትግራይ ከም ወታደራዊ ቅልፅም ኣብ ዓፋር ከም ኩላቶም ንናቶም ወታደራዊ ዓቕሚ ኣብ ዝሃንፅሉ ዘለዉ መኻብረት ሒዞም ኣብ ዝዋግሉ ዘለዉ ከም ህዝቢ ብሓደ ናብቲ ሓንቲ ሃገር ኮንካ ንክትቅፅል ቀሊል ዘይኮነ ፈተና ክኸውን ከም ዝኽእልን ስለዚ ነዚ ድማ እቶም ምሁራት ብሓደ ኮይኖም ጠጠው ኢሎም ነቲ ጉዳይ ክምክትዎ እንተኽኢሎም ጥራይ ክስገር ዝኽእል ዝተንብህ ዘረባ ኢና ንሰምዕ ዘለና ፅቡቅ ተበግሶ እዩ ከም ጎረባብቲ ክንሪኦ ከለና ንሳቶም ጎረቤትካ ሰላም ረኺቡ ተፋቂሩ ክነብር ኣነ ከም ኤርትራዊ ዝፀልኦ ይኮንኩን ብርግፅ ኣጀንዳ ናቶም ናብ ኤርትራ ዘሎ ኩሉ ግዜ ስቃ ስለ ዝፈጥረልና ብፅቡቅ ክንሪኦ እውን ይከብደና እንድዩ ግን ኮይኑ ተሪፉ ግን ንሕና እንታይ ኢና ንብል ዘለና ብሓፈሻ ንሰላም ዘንግስ ሰላም ናይ ውሽጦምን ከምኡ ድማ ሰላም ናብ ከባቢና ናብ ምስ ጎረባብቶም ድማ ብሰላም ክነብሩሉ ዝኽእሉ ስራሕ ብኣና ደገፍ ከም ዘሎ ኤርትራውያን ፅቡቅ ናቶም ንፀልእ ከም ዘይኮንና ቲንክ ንሳቶም እውን ፅቡቅ ገይሮም እዮም ዝፈልጡ ነዚ እውን ምግንዛብ የድሊ ካብኡ ሓሊፍካ ኣብ ናይ ትግራይ ምስ ንሰግር ሓንቲ ቪድዮ ኣብዚ ሸር ዝብልዋ ዘለዎ ከሪአኩም እስከ እሳ እውን ኣገዳሲ መልእኽቲ ዘለዋ ኮይና ተሰሚዓትኒ እስከዚያ ስምዕዋ 2012 ኣካባቢ ብቁሉዕ ትግራይ ሃገር እዩ ዝግባእ ሃገር ኢና ክንከውን ዝግበአና ዝብል ብውድብ ደረጃ ውድብ ናፃነት ትግራይ ብዕሊ ፕሮግራም ኣስፊሩ ክቃለሰሉ ጀሚሩ እቲ ዝረኣኽሞ ስለትሽዑ ካልእ ዝነበራ ውድባት እውን ናይ መወዳእታ ዓዱል እስክንፈትን እንተዘይኮይኑ ናይ ትግራይ ናይ ናፃነት ጉዕዞ ዘዕንቅፋ ኣይኮናን ነይረን ገሊአን ኮንፌደሬሽን ናይ መወዳእታ ዘይንፈትን ኢለን ኣብቲ ሽዑ እዋን ዝመፃ ውድባት እውን ነይረን ድሓር እቲ ዝገጠመ ጀኖሳይድ ኩሉ ሰብ ዝፈልጦ እዩ ድሕሪኡ እቲ ናይ ናፃነት ዝብል ሕቶ ዕርዩ ትግራይ ኣብ ኢትዮጵያ ኮይና ዋላ ተኻኢልካ ዋላ ዝግደፍ ገዲፍካ ንምንባር ኣብ ዘይከኣለሉ ብርኪ ከም ዝበፅሐት እቲ ባዕሉ ኩነታት ግልፂ ገይርዎ ቀፂሎም ውድብ ሳልሳይ ወያነ እውን ፕሮግራሞም ኣብዚ ትግራይ ማእኸል ጌርካ ግን ናይ ትግራይ ረብሓ ብዘረጋግፅ ምስ ኢትዮጵያ ምስራሕ ይከኣል እዩ كم تري وزن لهم نايت تجري حجر النت أبتكد مكينات كساع كندي أقداس النت كم زنبرون أبزو وان زدما نابو جزء خملس تعرتات جبر على اللوجن نعود أياقيتو زخونة بفلا إذا حدا مراحي مستيرناتو زي ودع بك أقول لك زتي حواف نايت كفاءناتو سي مع تاوينا نسمع بس كسمعوا هجخا أما لو وزعتو شعبي عجباري لنا شعبي الساقي قلنا ستاسقات قتيمنا صار كانوا يقولون زاربو بزرق زقيتاتو زاربو ونقرالو خامي أوصاصو خامي يوم تجديدو يجيب حكم تقرأي في الساوان جسا يحلوا كاس لزولدي والدورة دي يحلوا كاس لزولدي عجاب سلس أنا دي تديف نجيتاتشو نسأل كان محلاو سينو ديو كاب تديف سبرسقنا حشنا يلون نتساواز فرلو كمين last minute مسك احنا دما مسدك دقنا خوينا بسلام تقرأي نبرولو كاب كل نجزت لندك نجركا هذه ناب تقرأيس بنا الشعبيان بنايتهم كون كون العلز بحر زلو سباتن نزيا زرباي بزوج زي دقما بسنك شعبيا كم دوته تامستير جن سمعوا بزيا last minute مسكيتاتشو زنبرو كون صانعيتون أزوجنا ميديا سامعي يلهم نستنقل الناس تي تم نافنا قلت نجرك مشيرة والدبا مسجمرو والدبا بتعم بس حنا مقالة بسيطة يميلة كاريري أما قالة جزات خارينا لين ثلاث جزات خارينا أو جزات مجينا منا أفتح كان زور كلها جزا أفت دعما مسنا كابي أفتناي دعما مسنا اللي تبعت مرة بتكنا كاب زلوا إن صار كان جلس نور سفر مالتي أو كاب مسايس اللي 4 جرو قلت سام سام جزا نيرميان تجزانا عبي كبير سخارين نرنا جبي تقطع شمونت 150 شمونت قلت كاري عبي كاري بتاع تبرز نورك جبي خمسة إلا مالتينا أو خلينا نقول سمناكيم سينور هادو يفلد دينير منكس تقرأ يفلد دينير أروح أسوي دخله خاو ني والد بازو أسركم مثلا مقالة مسيخون كم مسيخ صعمت وامتلهم جزء من محتاج تقرأ يفلد ليش أروح تقرأ يفلد دينير كله حوالي جيتاتشو يفلد
ጌታቸው ጻድቃን ይፈርቅ የመጸቢዋ ካሁን ጻድቃን ዙሪያ ጥበቃ እንደም ሐግዙን ዙሪያ ጥበቃ ተሰፈር ሐግዙን ይርናና ሐሉት እና ተቆልት ሁሉ ወኔ ነው የሚያም ስለዚህ ግደፈ ዘ ሐሉ አቢሎኒ ሻዕቢያ ቀጥል ይልና መስሉ ፈራህ ተዝቆነ كسز فرح لك هتر دنقسي بكرة شعبي أقول شعبي بطل ما يدنقسي تعرف ورا عم نتم شعبي لنا نسلز نور هيك كم زاد سمع هذا اللغمي عقودنا نسمع زلنا عقد نقتل كأبجا ونحنتي there was this story I wanna show you كاري recommended نحن حنسب نايجت نايت أتكانن تراي ناي أبي خال حنتي حوسي دراما كنبلا نخلينا كن إريز ورديز أبجا خاسمعوه በዚህ ትዕይንት ህዝብ ላይ እንዲገኙ በደብዳቤ የተጋበዙት ጠቅላይ ሚኒስትር አብይ አህመድ ጠዋት የሕክምና ማዕከል ከሰዓት ደግሞ የስፖርት ማዕከል ላይ ነው የተገኙት። ጠዋት የዓለም አቀፍ ተጽዕኖችን እያጣቀሱ አደጋ እየመጣ ስለመሆኑ እያነሱ ዋናው ነገር የምንበላውን ማግኘታችን ነው ሲሉ የተሰሙት ጠቅላይ ሚኒስትሩ ከሰዓት ደግሞ መከናወን ሆኖልኛል ሁሉም የተሳካ ነገር አብዚ ናይ ኩሎም ቶም ፖለቲከኛታት አንጻሩ ዘለው ተአኪቦም ብዛዕባ ለውጥ ናይ ኢትዮጵያ አብ ዝዛረብሉ ዝነበሩ አቢ ቁርብ ተዓዲሙ እንዲነይሩ ግን ስምባደ ፈጢሩሉ ስለ ዝነበረ ንሱ ከይዱ ኣብዚ ከም ትሪእዎ ዘለኹም ሓንሳብ ናይ ሳይንስን ሪሰርችን ማዓዲ ከፊተ ክብል በተኻለ ድማ ምስ መንእሰያት ኣብ ከተማ ናይ ስፖርት ገለመለ ንምርኣይ ተባሂሉ ኣቴንሽን ናይ ሰብ ንምርካብ ብዙሕ ፃዕሪ ይገብር ከም ዝነበረን እንትሪእዎ ዘለኹም ስፖርተኛታትን ገለን ነቲ ኢንተርኔት ድማ ዳኺምዎ ነይሩ ሰብ ንክሰምዖ ስለ ዘይደሊ ናይ ብሓቂ ዘገርም ኩነታት ኢና ንርኢ ዘለና ኣብይ ኣሕመድ እታ ከተማ ንሱ ዘመሓድራ እምበር እቲ ካልእ እኳ ዳርጋ ካብ ቁፅፅሩ እውን ወፂኡ ክትብለ ትኽእል ኢኻ ክብድ ዝበለ ፈተና ዘለዎን ኣብ ናይ ድራማን ተዋስኦን ዓዲ ይነብር ከም ዘሎ ዘርኢ ምልክት ኢና ንርኢ ዘለና this is going to be very interesting ምስ ግዜ ንኩሉ እናተዓዘብና ክንከይድ ኢና ካልእ ኣብ ትግራይ ዝግበር ዘሎ ምንቅስቃሳት ርኢና ናትና ጉዳይ ክንሓልፍ ኢና እዚያ እስከስምዑዋ ብልጽግና መንግስት ምናልባት ከትግራይ ጋር ያለውን ነገር አሁን ስታነሳው የነበረው ትግራይ በቁጥጥር ስር ካልዋለች እንቅልፍ አልተኛም አይነት አማራጭ ነው ያለው ወይም ደግሞ አስተሳሰብ ነው ያለው ያልከውን ነገር በምን የሚቋጭ ይመስላል? አሁን በያዘው በኢኮኖሚ ማድቀቅ ነው ወይንስ በቀጥታ ወደ ጦርነት የሚገባበት እድል አለ? አሁን ያለው ሁኔታዎች ወዴት የሚያመሩ ይመስላል? አንደኛ አሁን ያልሻት ነገር ትግራይን በቁጥጥር ስር ካላደረኩ ተኝቼ አላደርኩም የሚለውን አንድ የትግራይ ተወላጅ መጠራጠር አለበት ብያለሁ። በዚህ ላይ ብዥታ ያለው ሰው እውነታውን አልተረዳው። ለዚህ ነው የሚያሳዝነኝ አሁን አንዳንዶቹ ከትግራይ ወጥተው አዲስ አበባ መጥተው ከብልጽግና ጋራ ከዶክተር አብይ ጋራ አብረን ሰርተን የትግራይን ችግር እንፈታለን ሲሉ በጣም ብሓፈሻ እንታይ ዝብሎም ዘሎ ልደቱ ኣብይ ኣሕመድ ዕላማናቱ ንተጋሩ እንተዘይንበርከኸ ኣብ ኢዱ እንተዘየተወ ፍጹም ክደቀስ ዘይክእል ከም ዘይኮነን እቶም ኣብ ኣዲስ ኣበባ ከይዶም ምስ ብልጽግና እናኾኑ ጉዳይ ናይ ትግራይ ምስ ኢትዮጵያ ተዘራሪብካ ክፍታሕ ዝኽእል እናበሉ ዝግዕሩ ዘለዉ ናይ ብሓቂኦም ዝሕዝኑንን ዘስሕቁንን ምክንያቱ ንኣቢ ስለ ዘይፈልጥዎ እምበር ኣቢ ምስኣቶም ተዘራሪቡ ክፈትሖ ዝኽእል ሽግር ስለ ዘለዎ ወይ እውን ዕላማ ስለ ዘለዎ ኣይኮነን እዩ ዝብል ዘሎ ኣብዚ እውን ስምዕዎም ነዚኦም እዩ ዝብል ዘሎ ኢትዮጵያ ትግራይ ለጋኒን ፕሪቶሪያ ስምዕነት ስሕተት እዩ ተጋሩ ምስ ኢትዮጵያ ለጋኒና ማ ኢትዮጵያውነት እዩ ንሕና ኢትዮጵያውያን ኢና ካብ ዝተፈላለዩ ከባቢታት ከተማ አዲስ አበባ ዝተውፃፅኡ ተወለድቲ ትግራይ ኣብ እዋናዊ ሃገራዊ ጉዳይ ሂቦም ዘተም ዘካየድሉ እዋን ምንቅስቃስ ደለይቲ ለውጢ ትግራይ ሰላም ንህዝብና ለውጢ ንመጻኢ ተስፋና ብዝብል መሪ ሓሳብ ኣብ ዘካየድዎ ወዘተ ንስምምዕ ሰላም ፕሪቶሪያ ስዒቡ ኣብ ትግራይ ዝተፈጠረ አንጻራዊ ሰላም ንምዝራግ ዝንቀሳቀሱ ኣካላት ኣበርቲዕና ክንቃለሶም ይግባእ ዝብል ሓሳብ ተላዒሉ እዩ። ተሳታፊ ናይቲ መድረክ ኣባል ኣመራርሓ ምንቅስቃስ ለውጢ ትግራይ ፖለቲከኛ ኣይተ ተኽልቲ ሃይለ ስላሴ ጉጅለ ሕወሓት ሕጋዊ ፍልጦን ፖለቲካዊ ሓሳብን ዘይብሉ ዘይሕጋዊ ጉጅለ እዩ ከም ትሪእዎ ዘለኹም እዚኦም እቶም ኣብ ኣዲስ ኣበባ ዘለዉ እንዲኦም ብሓፈሻ ከም ትሪእዎ ዘለኹም ተደጋጋሚ ምስ ብልጽግና ኮይኖም ክንረዳዳ ኣለና ዝብል ሓሳብ እዮም ዘቕርቡ ዘለዉ እንተቶም ኣብ ትግራይ ዘለዉ ግን እንታይ እዩ ትዘረዳዳና ብዛዕባ እንታይ ኢና ክንረዳዳ ብዝብል ዝያዳ ኣብቲ ናይ ፅነቶም ኣብቲ ናይ ትግራይ ከም ሃገር ከመይ ኢላ ትሕይል ናብኡ ኣተኪሩ ክሰርሕ ከም ዘለዎ እዩ ዝንገር ዘሎ ዓብዪ ፍልሊ ድማ ኣብ መንጎኦም ንርኢ ኣለና ብዛዕባ ናይ ትምህርቲ ናይ ኢትዮጵያ ርኢና ክንሓልፍ What is your gender? አላውቅም እኔ አላውቅም ጾታህ እንታይ ይብላ ኣሎ ሜቢ ዶክትሬት ያ ትውድድ ኣላ ትኸውን ወይ እውን ማስተርስ እንግሊሽ ኣብዛ ዓዲ አላውቅም Where is your forehead? Where is your forehead? አላንጃ Where is your forehead?
ግንባር ካቤሎ ይብላሎ ከም ዝናበሉ ነዞም ግራጁዌትስ ነዞም ተምሃሮ ዩኒቨርሲቲ ናይ ኢትዮጵያ ቶም ኢትዮጵያውያን ጉደም እሺ ሞክሪ እሺ እስኪ ቪዲዮ አይተን እንመለስ አንዴ ብሓፈሻ ናይ ቋንቋ ፀገም ብፍሉይ ክትምክሓሉ ትኽእል ኣይኮነን እንዲ ግን ሓደ ሰብ ባችለር ማስተር ዲግሪ ክገብር ከሎ ገለ ቋንቋ ኣፍልጦ ዋላ ከም ላንጉጅ ክመሃሮ እውን ትፅበየ ኢኻ ግን ኣብ ኢትዮጵያ ኳሊቲ ናይ ኤጁኬሽን ምናልባት ፕራይም ሚኒስተር ናቶም ካብ 7ይ ክፍሊ ናብ ዶክተሬት ስለ ዝበፅሐ ናቱ ፅልዋ ከይኮነ ይተርፍን እዮም ዝብሉ ዘለው ብሓፈሻ ንሪኦ ዘለና ኣብይ ኣሕመድ ነታ ዓዲ ከምኡ ይምሲልዋ እዮም ዝብልዎ ዘለው ንቐፅል ኣብዚ ሓንቲ ፅብቕቲ ዘረባ ከስማዓኩም كل سب سلام يدليو ودي سب سلام يدليو بفلاي ما مسكورة بابتي كله سلام يدليو نقدر كن كوينات بتشا عندها تزاربو خنبرو زدليو نيو بفلاي ناي حزب تجرين ناي إيرتران سلام بدعمي زحمهم زي واحد قال لهم السلام دكاس زخلهم نمن تاي تتعاملهم صمرو بسرو اتقال كافي قال جميرهم زقاومو نيو صمرو مالتاي مالتيو إلهم معلت عندها تنتنو زعلو نيو ويجيس كل جزي بك عندها تتاخوس هنا خنبر عندها دمية نخنبر حلوف النبر وتاريخات ندالعلو وي حلوف قدم حزي سخا حزي صمرو يلكان لها درسناي عبال صمرو يلكان لها ويجيس سلام يون صمرو بتزرد أنا ترجم مالتيو ناي قدم سخال تزارب كايو خوني خليو وي عول وي ناي كالوت ندامززو ازي كو يبلو نيرو وين احنا ونسرحنا يو زينا خوني خليو سو حالفو سلام خوني هو خن بالكلنا نو سلام يتخونون بقى ادملكم داتا تاخذكم داتا قاتلكم كتنبرو اللهكم زبلو دماني اونا من البات زي فرح زي كامن دايز متصيو مسغورا بابتي سلام مخان فلاي دمانا ايرتران ناي تግራይን سلام دقاس لسانهم وغناتنا كامن دايز منجو فرحون تبع حجي حدا كاب سلام زفرح ነገር የለን كاب ነገር ዝርبح كاب كوينات زربح سب ناي كوينات ربحاتات زلوون سبات نسوم ولا حنت استثار زي دربيو كاب كوينات زربح سبات علو سلامتاي اتوم حزبتات انت تبعيسهم اقول حطم له عباس حزب تግራይን عباس حزب ኤርትራን ዝጥቀም ሌባ ነው ዝጥቀም መዳናገሪ ክልቲ ህዝብ እንዳተዳመየ እናተቃተለ ንሱ ሰላም ዝነብር አመንጎ ክልተ ብኡሳት ህዝብታት ወሰቱ ዝኸዓደት ክህብትም ዝኽእል ንግዲ ደቂ ሰባት ከካይድ ዝኽእል ተተኻኢልዎን ናይ ሕቡእ ኣፅዋር ከሰጋግር ዝኽእል ውልቀ ሰብ ይኹን ማሕበራት ኣለዎም እዮም እዚኦም ነቲ ፅምዶ ዘይሽሙ ክህብዎ ኣወል ከምዚ የብል ነይሩ ቅድሚ ሕጂ ኢሎም ቆራፅ ሸርኩሉ ዘርሰናይ ቅድሚ ሕጂ ከምዚ የብል ነይሩ ኢሎም ቆራፅ ሸርኩሉ ዝውዕሉ ኣሎ ኣብቲ ግዜ ንዋጋኣሉ ዝነበርና ንብል ነርና ዘይኮነሲ እዚኣ مستر سناي استقبلت فيديو عزيز صبغت قينا رخيبه يعني سلام كدنفع عند عرقينو تزنبر بسلاتاتنا رسانا نتي سلام كزورغون زدلي زلو دما بتدغاغامي إنا مكتنا خنكيد لنا صبغت ملقتي اما حلاليفو زرسناي كل زي زرسناي ملحسو ابدر فتره يكونن بسول زربا كم حلالف زغلنا بحق بسول سبيو كم زرسناي تقاوم نيرو ناب ذنب هاجراونه تمليس كسمع كلا غازي خطرات حقوس لك بكز ادمعي كوميونيكيتر ادمعي كوميونيكيتر بدرفتات نبلو ولا بزرباناتو بحقي اي بحق لباميو زرسناي بزرباناتو قالاتو دما مروز قالات يزتكم سلازي بحقي تي ኤርትራስ ረቢሕ ሃያ ዝሰብዚ ንኸምዚ ዓይነት ክሰርሕ ብምምራፁ ምስ ተጋሩ ተራኺቦም ዝገብርዎ ዘለዉ ስራሕ እውን ዓብዪ ኣድናቆት ኣለኒ ክብል ደሊ ንቐፅል Football pitch for tomorrow. It is game day. What's up, everybody? We're live from Eswatini. Today is a very important game. It's bigger than me. It's bigger than our team. It's for our people. It's a big moment. أفهم زلنا حقوس نبينن ديو نتي صوتا نتاغانتا ترى يكونس ولا فيديو حبريتا زبنا وين كابل بينا انا مسكين معناته we really need a vlogger نتاغانتا سلازي بلنا ابزو وانا زي فاهم زغبرو زلو كابتي وشت زغر كل نجر كذا بجاكم كيتكم فاهم ابراهيم يلكم نو فاهمي ابراهيم يلكم اب يوتيوب اب اكس اب كل سوشيال ميديا فلو غبرو سبورت غبرو مغنياتو سبورت ندحرجرنا بزح كم زكبنايو بزح فيديوهات كسدلنايو سلازي ميديا بخوميد يسرح ندحر حقيسكمو كحجز الناس لزخونه انا بحق تسبلي ابزي وشت قداي زيرينا How are you feeling? Good. Feeling good? Yeah, that's good.
gonna get an omelet today. Breakfast for today. كم حد يلقى هواي. That's good. كم feeling الله تهجي. It's beautiful. معناتها كيف تشك ما يدلنا. So everyone, so Hiji, we have about maybe 4 hours left before the game starts. So I'm just gonna start stretching because قد متتصوت هذا نبرة كوشتي مالتيو بحكي صبغ زخانة سلتاتيو كل هاي ريكم نيكيتكم كتري واصل ازدلية it's really beautiful كم زعينات كابتوشت استوزد شاتس ندلينا مليسنا دمانا تحاقوس كوس خلو دما كده مالكم يا نزيا Oj. Lyfter vidare för Paulus Abraham. Och här är Paulus Abraham. Men vilken räddning man får returen igen. تريوزر لهم باولوس نتابعي ناي بحكي بلوس امزغابو خوين اللفظات اوتازيا هاتريك يسريحو جول كمزغب زخل سترايكر علي سليمان ابغونو زسلف حدا سب رقيبنا لنا نتحقوس نغسل كنرين Paulus Abraham. Men vilken räddning man får returen igen. Karlsson, här kommer Paulus Abraham igen. Han har Majed med sig längst fram. Här finns också Nahib Besara. Här är Nahib Besara. Tillbaka till Paulus Abraham. Och det är 2-0! Som får bollen här kan skjuta på nytt. Här är Nahib Besara. Spelar vidare för Paulus Abraham. كم زاتري وزن لهم زير تراويو هجراوي جانتانا كساكن ده حبتها تسعوت اللون أبز حلفاري يكون نيره زي ناي كستون أرينا كم نيرنا هجراوي جانتا هامبورغ تسعوت زلو جلاتسل روبرت جلاتسل نسون بعلو عبت مكروز زلون حيال تسعوت هينيو سلزي نروح بوم زلنا تسعوتي هجراوي جانتانا بحكي ما بزحات بقعة تسعوتي زلوا كلب كتكون كم تغل that's why ما بزحات أفريقيين دروك فر جميرهم زلوا زبلانه وناتو هاي كواليتي زخونة تسعوتي لو هذا كلب مسك زياد ما زجرم بقعات كتنصبارات تغل كلب يا إلي زأمن نحنا دما وترو كنحجز على ناتا كلب نبصبو درجة خد بس حنا تدلينا متبع ناتنا والثاني كون نايلومي أرستي أبزك ودك في التنين لايك مقبار شير مقبار ريتوغ من حسابكم من مهاب دما أقداس كونيو سبورت ناتكم أي فليا ذا كلب كبري دالي هجي ناب بزادر فكس كزازمي سبورت كبرون عنا نعطاتهم دما